ዝጸፈፈ እልድያት፣ ዝማዕረገ ስፌት። cristafordresses.com። ዝመረጽክዮ ዲዛይን ብልክዕ ማዕቀንኪ። cristafordress.com። ኣብ ሰዓቱን ቆጸርኡን ዘብጽሕ ኢስት ኣፍሮ ድረስ። ብዙሕ ምርጫ ብርትዓዊ ዋጋ ኣብ eastafrodress.com። ብውሕሉላት ዲዛይነራት ዝተጠልፉ ናይ መነን ዙርያታት፣ ናይ ኣኽሱም ጥልፍታት፣ ከምኡውን በብግዚኡ ዝወጹ ሓደሽቲ ፋሽናት ኣብ ኢስት ኣፍሮ ድረስ ኣለኩም። Choice is yours. The choice is yours. The choice. The choice is yours. eastafrodress.com። እንታይ ኣለኒ ትብል ፍቕረይ ሓደራኻ፣ ኣብዛ ጥራይ ኢደይ ኣይትበል በጃኻ፣ ቆፎይ ብጥርሑ ኣይትበል በጃኻ። ሰላም ሰላም ዝኸበርኩም ተዓዘብትና ተኸታተልቲ ህድሞና ነባሪት፣ ብፍላይ ኣብ ውሽጥን ኣብ ወጻእን ዘለኹም፣ ሎም መዓልቲ መደባትና ካብ ሓውሲ ከተማ ሃይኮታ 307 ኪሎ ሜተር ርሒቕና ኢና ንፍንዎ ዘለና። ኣብዚ ናይ ሎሚ ሌላና ሓፈሻዊ ሌላ ብዛዕባ ሃይኮታን ወይዘሮ ኣባዲትን ሕጽር ሕጽር ዝበለ ሌላን ምቁር ዕላላትን ክህልወና እዩ እሞ ምሳና ጽንሑ። እዛ ቻናል መደባታ ኣብ ምስፋሕ ሳብስክራይብ፣ ኮመንት፣ ሼር ኣብ ምግባር ኣይትሕመቑ እሞ ንምትብባዓ ኣባል ነፍሲ ወከፍ ስድራ ንኽትከውን ምትብባዕኹም ኣይፈለየና። ስለዚ ናብ ወይዘሮ ኣባዲት ከነብል። ይማ ኣባዲት፣ ይማ ኣባዲት፣ ኮፍ ኣልኪ። መርሓባ፣ መርሓባ። ወላሂ ግርም ዓልኩ ወሌ፣ ኣይዋ፣ ግርም ዓልኩ ወሌ፣ ኣይዋ፣ ግርም ዓልኩ ወሌ። ኣይዋ። ኣጀኒት ኮፍ ኣለዉ። ወላሂ ኣጀኒት ተማም ግርምቱ ኩሉ ሰኒ። መርሓባ፣ መርሓባ። ዓድ ኮፍ ኣላ። ወላሂ ተማም፣ ኩሉ ግርምቱ ሰናይ። ኣይዋ፣ ተማም፣ ሰናይ። ተማም፣ ተማም። ዮም ይማ ኣባዲት ምስልኪ መቃብለት ብን። ሰኒ ወዴካ። ተማም፣ ተማም፣ ወላሂ ተማም። ሰኒ ወዴካ። ተማም፣ ተማም። ወሌ። ሕራይ፣ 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 ሕራይ። ሰኒ ወዴካ። ሕራይ። እሺ፣ ማማ ኣባዲት። ዋላ ትግራዊ ደሓን ኢኺ፣ ጽቡቕ ትመልክ መስለኒ። ዋይ፣ ደሓን እየ። እወ፣ ደሓን ኢኺ። ሕራይ፣ ሎሚ መዓልቲ ብምንታይ ኢና ክንጅምር? በዚ ጌርክዮ ዘለኺ ኣከዳድና ኢና ክንጅምር። ኣከዳድናኺ ፍልይ ዝበለ እዩ ዘሎ፣ ሽፎን ኣይገበርክን፣ ካልእ ዓይነት ኣከዳድና እዩ። እዚ ተኸዲንክዮ ዘለኺ ኣከዳድና ነየናይ ብሄር እዩ ዝውክለልና? እወ፣ እዚ ኣከዳድና፣ እዚ ቶብ እዩ ዝበሃል። እወ። እዚ ቶብ እዚ ከዓኒ ብሄራትና፣ ትሽዓተ ብሄራትና ዝገልጽ እዩ። እወ። ኣብቲ ብሄራት ክበሃል ከሎ ብሄረ ትግረ፣ እወ። ብሄረ ናራ፣ ብሄረ ሕዳርብ፣ እወ። ንለብሶ ኢና። ጽቡቕ። ስለዚ ኣብ ትግርኛ መጺኻ ከዓኒ ኣብዚ ጋሽ ባርካ፣ ኣብዚ ጋሽ ባርካ ትሪኦ ዘለኻ፣ እወ። ኣብዚ መታሕት ማለት እዩ፣ እወ። ሓደ ዓይነት ካልቸር እዩ ዘለና። እወ። ስለዚ ወላ ትግርኛ እውን ንለብሶ ኢና። ጽቡቕ፣ ጽቡቕ፣ ኣብ ብጣዕሚ። መርዓ ኢና፣ ናህና ኣብ ገለ ናህና፣ እወ። ባህሊ ስለ ዝኾነ መርዓ ኢና ፍልይ ንብል እምበር፣ እወ። ኣብ ካልእ ኣብቲ ናይ ምንቅስቓስና፣ እወ። እዚ ቶብ ጌርና ኢና ንኸይድ። ጽቡቕ፣ ጽቡቕ፣ ስለዚ ጽቡቕ፣ ጽቡቕ። እንታይ ይገልጽ? ሓድነትና፣ እወ። ፍቕርና፣ ውህደትና፣ ስምረትና፣ ጥምረትና ኩሉ ይገልጸልና ማለት እዩ። በቃ፣ ሕራይ፣ ሕራይ፣ ጽቡቕ መብርሂ እዩ። እዚ እንታይ ኢና ንብሎ ኢልክና? ቶብ እዩ። ቶብ ኢና ንብሎ። ቶብ፣ ጽቡቕ። ኣብ ኩሉ ብሄራት ከኣ ዳርጋ ዝውቱር እዩ። ዝውቱር እዩ። ቋንቋ፣ ካልእ ቋንቋ፣ ብጀካ ቋንቋ ትግረ ካልእ ዝፈተንክዮ ወይ ከኣ ካብ ከበሳ ክትመጺ ከለኺ ኣብዚ ከም ፈተነ ማለት እዚ ከይሰማዕክዮ ይኹን ካልእ ዝሓሰብክዮ ቋንቋታት ኣጋጢሙ ትፈልጥ ዶ? እወ፣ ኣጋጢሙኒ ይፈልጥ እዩ። እስከ ኣዕልልና፣ ከመይ ነይሩ? እወ፣ ኣብ ብሄረ ኩናማ፣ እወ። መጀመርያ ካብ ከበሳ ምስ መጻኹ 2001 ማለት እዩ። እወ። እንዳተማሃርኩ እንዳ ሻሂ ይሰርሕ ነይረ። ኣበይ ዝኸውን ዘሎ? ኣብ ባረንቱ። ባረንቱ፣ ጽቡቕ። እወ፣ እወ። እወ፣ ሕራይ። ሕጂ ብሄረ ኩናማ፣ እወ። ቋንቋ ስለ ዘይፈልጥ መጀመርያ ስለ ዝኾነ፣ እወ። ኣብቲ እንዳ ሻሂ ሕጂ እንታይ ይብላኒ? ኮዲ፣ ቢያኮስከ ይብላኒ። እንታይ ንምባል እዩ? ማይ ሃብና ማለት እዩ። ኦኬ፣ ማይ ሃብና በጃ ኦኬ፣ ይብላና። ሕራይ። ኣነ ኸዓ ዋ፣ ቢያ ክትብላኒ? ዋ፣ እንታይ ገይረየን? እንታይ ገይረየን ኢለ ክስታይ ኮይነ። እወ። ተረቢሸ። ብያሲ ኪድ ምዃና እያ ክትፈልጥ ኪድ ምዃና ከበሳ። ብትግርኛ እንታይ ይብላኒ ኣለዋ ኢለ መራ ተጨኒቐ። እወ። ሽዑ እሰን ኣብ መንጎ እንታይ ኢለን? ኣይዶ ኣሳንጓ ኩሽመ ኢለና። ወሲኸና ኺ፣ ጸርፊ እያ እዚኣ፣ ዝኸፈአት እዩ። ጸርፊ እያ እዛ ዝኸፈአት ኢለ ኸዓ ኣነ። እወ። ስለዚ ቋንቋ ዘይምፍላጥ። ቋንቋ ዘይምፍላጥ ዘምጽኦ ሽግር፣ እወ። ወላ ብዙሕ እዩ። እወ፣ ብጣዕሚ፣ ብጣዕሚ ከቢድ እዩ። ኣቲ ዓቢ። ብጣዕሚ ዓቢ፣ ጎኒ። ሕጂ ንኣብነት፣ እወ። ኣብዚ ንሽቅጥ ኢና። ንሽቅጥ እያ። ኣብዚ ናይ ዕዳጋ ናይ ሃይኮታ እወ። ፋርሻ ዝበሃል ኣሎ። እወ፣ ሸቐጥ። ሸቐጥ። በቃ ኩልና ድኻና ኣብ ድኻ ዝበሃል የለን። እወ። ኩልና በብናቱ ትሕዝቶ ከምዚ ጌርና ሰሪሑ ወፊሩ ዝኣቱ ኩሉ በቃ ድራር ሒዙ ዝኣቱ። ምንጻፍና እንጺና ኣብኡ ኩሉ ሰሪሑ ዝኣቱ። እወ። ሓሙስ ወይላ ከዓ ዕውር እያ በቃ። እሺ። እወ። ዕውር ሰኣኺልዎ። ዕውር ተደይ ኮይኑ እወ። ዓይኑ ተታሕዘ ከኣ ኣብ ሽቅጥ እዩ ዝውዕላ፣ እቲ ስንኩል ዝኾነ ሓፈፍ እንዳበለ ኣይድውዕል። ጽቡቕ። ሕጂ እቲ ቋንቋ ዘይምስማዕ ዘምጽኦ ሳዕቤን እወ። ንኣብነት መጺኦም ዝኾነ ብሄራት እወ። ትግረ ድዩ ናራ ድዩ መጺኦም ያብት ጅቢ ዓጅዋ። ጅቢ ዓጅዋ። እወ፣ እወ። ጅቢ ዓጅዋ። ወይ ከምቲ ደጊጋ፣ ክንደይ ደጊጋ፣ ወይ ከምቲ ዓጅዋ። እንታይ ኢሎምኻ? እወ። ድሕር ደይ እንታይ ሰማዕካ ምዃኑ እዩ ዓጅዋ? ይኸዱ ይሓልፉ። ይኸዱ። ዓጅዋ ተምሪ። ተምሪ። እወ፣ ዓረብ እዩ። እወ፣ እወ። ደጊጋ ኸ? ደጊጋ ከዓኒ፣ እወ። እንታይ ሽሙ? እዚ ፊኖ እዩ። ፊኖ። እወ። እወ። ዘይፈለጠ ጾም ሓድር። ኣኺልዎ ይኸዱ። እወ። ከምቲ ሳቡን እወ። ትግረ መጺኦም እወ። ከምቲ ሳቡን። እወ። ሳቡን ማለት ሳሙና ማለት እወ። ንኣብነት። እወ። ያብት ከምቲ ዕሽ። እወ፣ እወ። በኒ ጅብ ዕሽ። እወ። ወይ፣ ከምቲ ዕሽ እወ። ተኢሎምኻ ብትግረ እወ። እንድሕር ዘይሰማዕካዮም በቃ ገዲፎም እዮም። ገዲፎም ስለ ዝጾምካ ትሓድር። ምስ ንብረትካ ንገዛኻ። ንብረትካ ክትሸጦ ድወጻኻሲ እስከ ትምለስ። ይገርም እዩ፣ ይገርም እዩ። ብደይ ቋንቋ ብዘይ ቋንቋ። ኣብ ዝኸድካ ከድካ ቋንቋ እንተደየለሲ ጾምካ ትሓድረሉ ኣጋጣሚታት ብዘይ ቃል ዓለም፣ ብዘይ ቃል ዓለም። እወ። ኣባዲት፣ ሎሚ ኣብዚ ገዛ እዚ ንመጽእ ዘለና ብዛዕባ ኣሰራርሓ መግቢ፣ ባህላዊ መግቢ ናይ ናራ ተኮሸም ክንመሃር ኢና ንመጽእ ዘለና። እወ፣ እወ። ተዳሊኺ ኣለኺ ዲኺ? ኣነ ተዳልየ እየ ዘለኹ። ንኽቡራት ሰማዕትና ከዓኒ እወ። ንእግረ መንገድና ነላልዮም። እወ። ግን ኣብቲ ክሽነ ምስ ኣተኻ ወዲ ተባዕታይ ኣይኣቱን እዩ። እዋ። እዋ። ክሽነ ከይኣተኹስ ኣብ ደገ ክተርፍ? ኣብታ ደገ ኮይነ እየ ክመረቃ። እዋይ፣ በሊ፣ ኩላ ቁጽር እሪ ኣቢልኪ ሒዝኪያ ምጺ፣ ኣብዛ ደገ ጌርካ ከኣ ንዓይ ክትምህርኒ ኢኺ። ኣረ፣ ሕረ። እምበር ኣነስ ክድርገም እየ ሓሲበ ክሽነ። ኖ፣ ኖ፣ ፍቑድ ኣይኮነን። ኣራይ በሉ። እሺ፣ ኣራይ ዝኸበርኩም ተዓዘብትና ህድሞና ነባሪት፣ ናብዚ ትርእይዎ ዘለኹም ገዛ፣ ኣሰራርሓ መግቢ፣ ባህላዊ መግቢ ናይ ብሄረ ናራ፣ ማለት ተኮሸም ክንርኢ ንኣቱ ኣለና እሞ፣ ሰብኣይ ኣብ ውሽጢ ገዛ ኣይኣቱን እዩ፣ ኣብ ክሽነ ኣይኣቱን እዩ ትብል ኣላ ኣባዲት ሓቲታ እወ። ኣጻርያ እያ። እወ፣ ኣጻርያ። ኣነ ከኣ ኣብዛ ደገ ምሳኹም ኮይነ፣ ኣብዛ ደገ ኮይነ ክጸንሕ እሞ፣ ደሓር ብሓንሳብ ኮይና ክትምህረና ትኸውን፣ ወይ እውን ንስኹም፣ ተማሂርኩም እውን ካባኹም ገለ ንወስድ ንኸውን ብሓፈሻ። ሕጂ ብሓንሳብ ንእቶ ናብዚ ገዛ፣ ብሓንሳብ ንእቶ። ንቐደም። እወ፣ ንቐደም በሉ። ሕራይ። ንኺድ። ሕራይ እምበኣር፣ ዝኸበርኩም ተዓዘብትናን ተኸታተልትናን ህድሞና ነባሪት፣ ሕጂ ኸኣ ኣብ ሓደ ገዛ ናይ ብሄረ ናራ ኣቲና ኣለና። ነዚ ኣቲናዮ ዘለና ኸኣ ባህላዊ መግቢ ተኮሸም ናይ ብሄረ ናራ ከመይ ከም ትስራሕ ክንመሃር ኢና ኣቲና ዘለና። ኣብዚ ሓቲተ ከም ዘረጋገጽክዎ፣ ገዛ ናይ ክሽነ ናይ ሰበይቲ ሰብኣይ ክኣቱ ኣይፍቀድን እሞ፣ ኣብዛ ደገ ኢኻ ትጸንሕ ኢላትኒ ኣላ ኣባዲት። ድሮ ኣባዲት ንኽትመሃር ኣትያ ኣላ እሞ፣ ንስኹም ከኣ ካብቲ ዝረኣኹሞ፣ ካብቲ ኣባዲት ዝረኣየቶ ኣብ ደገ ጸኒሐ እሪ ቁጽር ኣቢልኩም ከተረድኡንን ክትምህሩንን ተስፋ እናገበርኩ፣ እንታይ ደኣ እሞ ከም ዝሃበኒ ብዛ ደገ ኮይነ ክጽበ። ሕራይ በሉ ክቡራት ተኸታተልትናን ሰማዕትናን፣ ኣብዚ ኩሉ ንሳተፍ ኢና ከም ኣዴታት መጠን ዝኾነ ባህላዊ መግቢ ገለገለ፣ ግን ሓንቲ ዘይከኣልኩዋ ዓይነት ባህላዊት መግቢ ኣብ ብሄረ ናራ፣ ተኾሸም ትበሃል ዓይነት መግቢ ኣላ። ሕጂ ኸኣ ብሓንሳእ ኮይንና ሕጂ ኢና ብሓባር ክንሪኣን ክንመሃራን ማለት እዩ። ሕራይ ሓንቲ ክብርቲ ሓፍትና ወይዘሮ ኣማኒት ትበሃል ሓፍትና መተዓቢትናን ሕጂ ከተርእየና እያ። ጀባእ ናብዛ ባህላዊት መግቢ ማለት እዩ። يلا معاك. أصلا التكوشن بيسووها بالعجين، يسووا فوقها مداد. يلا، نحطها في الصاج. ሕራይ ነዛ ተኾሸም ትበሃል ዓይነት መግቢ፣ ኣብዚኣ ብማይ ጌርና፣ ኣኹስናን ኣድዒጥናን ናብ መቑለና ኢና ንኹሳ ዘለና። ሕራይ ተኹሳ ኣላ ወይዘሮ ኣማኒት። ሕራይ እዚኣ ትመስል። ሕራይ እዛ ሒዛታ ዘላ መኾሲት፣ ዓይነት መሳርሒ ብዕንጨይቲ ዝተሰርሐት ኮይና፣ ሽማ መፍራክ ትበሃል። እዛ ዓይነት ዕንጨይቲ ብዛ ኢዳ ሒዛታ ዘላ፣ በዛ መፍራክ ገይራ ከዓ ተካውሳ ኣላ፣ ንሪኣ ኣለና ማለት እዩ። ትምድዳ ኣላ ማለት እዩ። ሕራይ ትኸይድ ኣላ። ሕራይ ኣከታቲልና ንርኣያ። ብጣዕሚ እያ ምብሳል ትደሊ። ትጋዓት እያ ዘላ። ብጣዕሚ ሓዊ ዝፈቱ። እዚኣ ተጋዒታ እያ መፂኣ። ሕጂ ናበይ እያ ክትኣቱ? خلاص ወዲያ። ወዲያ ኣላ። ሕራይ ምቅማም እዩ ተሪፍካ ማለት እዩ። እዚ ስራሕ ትግዕዝ ኣላ። ፅቡቅ ጌርና ተኸታቲልና ንረኣያ። ብጣዕሚ ፅፉፍ ውሕልል ዝኾነ ጌራ ኣማኒት ተቕርበልና ዘላ። ሕራይ ፅብቕቲ። ኣጋዓትና ወሪዳ ማለት እዩ። ሓፍተይ ቀስ በሊ እስኪ። ሓፍተይ ቀስ በሊ። ሕራይ ክቡራት ተኸታተልትናን ሰማዕትናን፣ እዛ ዓይነት ምግቢ ኣብ ብሄረ ናራ ባህላዊት ተኮሸም ትበሃል። ከመይ ዓይነት ኣዳልዋ ምግቢ ገይራ እያ ተዳልዋ ዘላ? በብሓደ ኣማኒት ከተርእየና እያ ማለት እዩ። ሕጂ ናብ ኣማኒት ኢና ክንከታተል። أيوة، دي الأكلة هي أصلا تكوشم هي. الأكلة تكوشم. حسي أسوي لها ملاحة هبومبا. اسمها هبومبا. يلا، الهبومبا دي مكوناتها بالبصل. بصل وطماطم وشطة. ኦኬ። أجي أقطع البصل وأحمرها، وأجي أقطع فيها الطماطم وأدوبها، وأسوي لها من المديدة بتاعت العجين ذاتها. تمام. المديدة بتاعت العجين بتاعت التكوشة. تكوشة. أيوة. أيوة. وأسوي فيها حبة روب، وأجي أسوي الملاح وأطلعه. اللقمة اسمها تكوشة. يلا الملاح بتاعه هبومبا اسمه. والعينة بتاعت الهبومبا بنفس الطريقة دي تطلع عليك. ሕራይ ክቡራት ተኸታተልትና፣ ሓፍትና ክብርቲ ኣማኒት፣ እዛ ዓይነት ምግቢ እዛ ባህላዊት እዚኣ ሽጉርቲ፣ ኮሚደረ፣ ምሊሕ ጨው ወርግኦ ኩሉ ኣዳሊና ቀራዲድና ርግኦ ነእቱ፣ ነታ ገዓት ግዒትና፣ ከምታ ዝረኣኹማ ዓንተው እያ መቕሎ ግዒትና ኣዝሒልና ኣብ ከምዚኣ ሸሓኒ ቀሪብና፣ ነታ ዘቃመምናያ ዓይነት ምግቢ ከመይ ጌርና ከም ነዳልዋ፣ ከመይ ጌርና ንፀብሓ ክትርእየና እያ ማለት እዩ። ሕራይ ዝኸበርኩም ተዓዘብትና፣ ሽታ እኳ መፀኒ ኣሎ። ዋላ እቲ ጣውላ ምስ ተቐረበ ኸዓ እንድዒ ከምዚ ጥምይ ጥምይ ይብል ኣለኹ ግዲ ኮይነስ መፀኒ ኣሎ። ጥዑም ሽታ፣ ጥዑም ሽታ ኣዝዩ ደስ ደብል ሸቲትካዮ ሲ ዘይምኖ ሽታ መፀኒ ኣሎ። ከሽነ ከቋምት እኮ ከፊኡ ንቶም ሰባት። ሕራይ ኣማኒት ትፀብሓልና ኣላ። أي، يلا. أيوة. كبيت الملاح. والأكلة كده تكون جاهزة للأكل. ما جيتوا قدرتونا في بيتنا وشفتوا الأكلة بتاعتنا، كتر خيركم، بارك الله فيكم، جزاكم الله كل خير. ብሓንሳእ እሞ ነዚ ዓይነት ምግቢ ኣዳሊኽልና ሽኩረን፣ ሽኩረን፣ ሽኩረን እየ ዝብለክ ዘለኹ እሞ የቐኒየለይ። ስለዚ ብሓንሳእ ኮይና ንጠዓማ ማለት እዩ። نذوقوا مع بعض، ما نذوقوا. بسم الله. ዋው፣ ገለ ዓይነት። ما شاء الله. ብጣዕሚ ሰማዕትና ንቐደም በሉ። تفضلوا. تفضلوا معانا. ንቐደም፣ ንቐደም፣ ንቐደም። ብሓቂ እዚኣ ፈደሎ እውን ብጣዕሚ እየ ዝፈትዋ። ኣብ ጋሽ በርካ ዝኾነ ጋሻ መፂካ ዝኾነ ዓይነት ምግቢ ቀሪብካ ፈደል ኢኻ ትብሎ እሞ። ኣይዋ። ኣማኒ ትፈደሉ ትብለና ኣላ። تفضلوا، ንቐደም። ኣይዋ። ብጣዕሚ የቐኒየልና፣ ክብረት ሃበልና። الله يبارك. ኣማኒተይ ነዚ ዓይነት ጥዑም ምግቢ ብጣዕሚ ኣነስ ከማን ደጊመ እኳ። ኣቤት መፀት፣ መፀት። ጣዕሚ ዝግኒ ዘለዋ ጣዕሚ መግቢ ትመፀኒ ኣላ መስለኒ። ዋላ ኣንታ ከይቆረስኩ ርፊደ ኮይነ ድየ ኮይነ? ኣሰይ። ኣባዲተይ እንኳዕ ደሓን መጻኺ። እንኳዕ ደሓን መጻኺ። ሓረር ዶ ክትብሉ ጸኒሕኩም? ሎሚ መቸም እዛ ኣይንገድፈላን ኢና። ኣይንገድፈላን። ሰብ ከይትውስኽልና ሎሚ። ብእውነት ክልቴና ጥራይ ኢና ክንጋናጽየና። ሕራይ ኣባዲት፣ እንታይ ደኣ ክልተ ድስቲ ሒዝኪ መጺኺ ደኣ? ሎሚ ከነጥፍኦም ዲና እዞም ገዛ? ክገርመካ ሞገስ ሓወይ፣ እወ። እዛ ድስቲ እወ። ሃቡምባ ትበሃል እያ ሒዛ ዘላ ዓይነት መግቢ። ናይዚኣ እያ። ጸቢሐ የምጽኦ ኣለኹ፣ ከይውሕደና ኢለ። ኣይሃ፣ ከይውሕደና። ጠስሚ ማለት እዩ፣ ከም ጠስሚ ሃቡምባ። መባልዕቲ። እወ፣ ከም ጠስሚ ተቓሚሙ እንድዩ ዘሎ። እወ። ከም ዝበልኩኻ፣ ገዓት ተጋዒታ ብመዲዳ እዛ ትሪኣ ዘለኻ እወ፣ ኸይባ። እወ። ከም መዲዳ ዓይነት እያ ቢላ ዘላ። እወ። ርግኦ ሒዛ፣ እወ። ሻጣ፣ በርበረ፣ በርበረ፣ ሻጣ። ሻጣ፣ በርበረ፣ እወ። እዚ ጠማጢም፣ ጠማጢም። ኮሚደረ። ኮሚደረ፣ ጠማጢም እወ፣ እዮም ዝብልዎ። ጠማጢም። ኣራይ፣ ጽቡቕ፣ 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 እወ። በሰል፣ ሽጉርቲ። በሰል። እወ፣ ሽጉርቲ፣ በሰል። ሽጉርቲ። ሽጉርቲ። ጽቡቕ። በሰል፣ ኣራይ፣ ኣራይ። ጠማጢም፣ ጠማጢም። በሰል፣ ሽጉርቲ። እወ። ጠማጢም፣ ኮሚደረ፣ እወ። ምሊሕ፣ ጨው እዩ። ጨው። ዘይት፣ ዘይት እዩ። ዘይቲ። እዛ ሶሪ፣ እዚ እወ። ሃቡምባ ከኣ ነዚ እታ ብሓቢኡ እቲ ብርግኦ ምስ ጌርካ ተወደአ፣ ዝግበር ምስ ተወደአ። እቲ ፕሮሰስ ማለት እቲ ፕሮሰስ እዩ። ምስ ሃቡምባ ተወደአ። በሃል። ጽቡቕ፣ ጽቡቕ። በሊ ክባርኸልኪ። ሕራይ። ንብላዕ እሞ። እዚ ከኣ ጨው ኣለና፣ ምሊሕ ኣሎ። እንተ ጎዲሉ ንውስኸሉ። እንተ ጎዲሉ ነነስሰሉ። በሊ ሰብ ከይመጸና እቲ ምንጥል ተመንጥል ዋ፣ ነብለላ። ምምንጣል እያ ዝያዳ። ንኺድ በለ፣ ንኺድ፣ ንኺድ። ዘገርም ከ። ንኺድ በለ፣ ንብላዕ እስከ። ዋ። ዋ። ዋ፣ እዚኣ ሎሚ ደኣ ምሳሕ ረኺብና በልና። ብኣየር ጥብ ኢሎም ኣሕዋትና ከማን ከይመጹ እንድዒ ጥዕምዎ። ዝኸበርኩም ተዓዘብትና ንቐደም በሉ፣ ንቐደም በሉ። ንቐደም በሉ። ባህላዊ መግቢ ናይ ብሄረ ናራ ናይ ብሄረ ተኮሸ። ናራ፣ ናይ ኣሕዋትና ናይ ጋሽ ባርካ፣ ናይ ብሄረ ናራ። ንበልዕ ኣለና። ንቐደም። ንቐደም በሉ። ኣቤት ጣዕሚ፣ ኣቤት ጣዕሚ። እንተ ጥቕልል ኣቢልና ዶ ክንመጽእ ኣብዚ ዞባ እዚ? ዋይ፣ ወላ ንዓ ንምጻእ። ብእውነት? ኣነ እኮ መጺአ ኣለኹ፣ ንስኻ ደኣ ምጻእ። ብእውነት፣ ብእውነት። ምጻእ። ኣነ እውን ሓሲበላ ኣለኹ። ኖ፣ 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 ምጻእ። በሉ ንቐደም በሉ፣ እቶም ካሜራ ንዑ እስከ ንቐደም በሉ። ንቐደም፣ ንዑ፣ ሰብ ንዑ። ካሜራ። ንብላዕ። ዘድስቲ ነውርድ። ኧረ፣ ንብላዕ። እሺ፣ እሺ፣ ትውረድ። ኣይትሕበይ ኣባ ክንውስኸላ ደሓር ኣቲ ኣባዲት። ኣይ። ደሓን በሊ፣ ደሓን ንኺድ ንብላዕ፣ ንብላዕ። ብኡ ትኹን። ንብላዕ ዶ? ማማ ኣማኒት፣ ይማ ኣማኒት ብጣዕሚ ጥዑም፣ ጥዑም ተኮሸም በሊዕና ናይ ብሓቂ። ድሕሪ ሕጂ ኸኣ ኣጋይሽ ኮይና ናብዛ ገዛ ክንመላለስ ኢና። ዝሰደድ መግቢ ይኮነ። ኢንሻኣላህ፣ ኢንሻኣላህ። እወ፣ በስ ሕጂ ብሰላም ክንራኸብ፣ ተራኺብና ኸኣ ኣብዚ፣ እዚ ዓይነት መግቢ ክንደግምና መቸም ተስፋ ኣለኒ። طوالي። እወ። اتفضلوا، دايمًا نحن معاكم. ንሕና ከማን ዳይመን ግል ንምጻእቱ። ኣይዋ። መርሓባ፣ መርሓባ። መርሓባ። ንሕና ከማን፣ شرفتونا والله. በቃ፣ ንሕና ከማን ሽክረን ናይ ብሓቂ የቐንየልና። ነዚ ኩሉ ኣዳሊኺ ኣብ ገዛ ከምዚ ጌርና በድበድ ኣቢልናኪ ኢና እሞ ክብረት ሃበልና ካብ ብልቢ። تسلم، تسلم، يديك العافية. መርሓባ፣ መርሓባ፣ يديك العافية. شكرًا لكم. ሰበይቲ ትጸግብ ኣይትመስልን እያ። ኣነስ በቃ ጥዒሙኒ። ኸላስ፣ ኸላስ። ኣይለቀኒ፣ በቃ ወዲና ኢና ንኸይድ። ወዲና ኢና ንኸይድ። ወዲና ኢና ንኸይድ። ወዲና ኢና ንኸይድ። ጥዒሙኒ ኣሎ። እረሽ ንኸይድ ንብላዕ። ሕራይ እምበኣር፣ ወይዘሪት ኣባዲት ናብ ሕቶና ክንኣቱ፣ ወይዘሮ ኣባዲት፣ ተደጋጋሚ ወይዘሪት፣ ወይዘሪት እብል ኣለኹ መስለኒ፣ ከንእሰኪ ስለ ዝደለኹ እየ። ደሓን። ብዝኾነ፣ ናብ ሕቶይ ክኣቱ፣ እቲ ካብ ከበሳ ክትመጺ ከለኺ ኣብ ርእስኺ ዝነበረ ሓሳባት ጋሽ ባርካ ከመይ ይኸውን? ወይ ከኣ እቲ ትጽቢትን ክውንነትንሲ ከመይ ከይድልኪ? ከመይ ረኺብክዮ ጋሽ ባርካ ብሓፈሻ? ከመይ ተወሃሂድኪ ምስኡ፣ ምስቲ ቦታ? ከመይ ነይሩ? እወ፣ ልክዕ ከምቲ ዝሓተትካኒ፣ ካብ ዓደይ ነቒለ ንጋሽ ባርካ እንጀራ ደልየ ምስ መጻኹ፣ እዋ። ልክዕ፣ እንጀራ፣ ናይ ዓዲ እንጀራ ኮይኑ ጸኒሑኒ። እዋ። ጽቡቕ ከኣ ደቀይ ከም መጠን ናብራይ ከኣ ሓኾት ከቲለ ከኣ ደቀይ የዕብየሉ። ጽቡቕ፣ ጽቡቕ። ኣብቲ ናይ ምንባር ሕቶ ናይ ጎረባብተይ ከኣ ጽቡቕ፣ በቲ ናተይ ጠባየይ ድዩ ባህለይ ድዩ ኩሉ ኣጽኒዖም ከኣ ከም ወለደይ በቃ ጽቡቕ እየ ገጾም ኣነ ጽቡቕ። ጎረባብተይ እዎ። እንድዒ ወሰን የብሉን ሓጎሰ የብሉን። ብጣዕሚ ብጣዕሚ፣ ጽቡቕ። እዎ። ብጣዕሚ። ተዋሂድክን ነቲ ቦታ እውን መሲልክዮን ኢኺ ማለት እዩ። ነቲ ቦታ እውን መሲለ እየ። በቃ፣ እሺ፣ ሕራይ እሞ ናብ ጎረባብቲ ከኣ ክንሰግር። እወ። ሕራይ ማለት ኣባዲት ጠባያ ጥዑም እዩ። ውዕይቲ ዋላ እንተኾነት እዋ። ተንኮል የለን፣ ኣብ ከምታት ሕዚ የለን። ጽቡቕ። ካልኣይ ፋሚላር እያ። ምስ ዝኾነ ሰብ፣ እዋ። ኣብ ዝኾነ ነገር ዝኾነ ሰብ ኩሉ ንዓ ኩሉ ሓደ እዩ። እሺ። ፈታዊያን ጸላኢያን እዚ ፈታዊ ጸላኢ ኣይትብልን እያ። እዋ፣ ኣብ ተቐያሚ። ዝኾነ ገዛ ትረኽባ። ዝኾነ ሸር ትገብር። ኦኬ። ሕጂ፣ ከም ጎረቤትና መጠንካ እዚኣ ምሳና ትነብር። ዝኾነ እቲ ናታ ጠባያ ዋላ ሓንቲ ክሳይ ዝመጣ ነገር የብላን። እዋ። ከም ሰባ፣ ከም ሰባ ኸዓ ሓርኮት ኢላ ትነብር ማለት እዩ። ኦኬ፣ ጽቡቕ፣ ጽቡቕ፣ ጽቡቕ ናይ ብሓቂ። ብጠባይ እኮ ከምዚ ንሰምዖ ዘለና እዩ። ሕራይ እምበኣር ወይዘሮ ኣባዲት፣ ንሳዋ ክኸይድ ከለኹ ደቀይ ኣበይ ክጸንሑ ከም ዘለዎም፣ ብፍላይ ከኣ ንሳዋ ክብገስ ከም ዘለኒ ዘተባብዓኒ ጎረባብተይ እየን ኢልክኒ ነይርኪ ቅድሚ ሕጂ እሞ፣ ካብተን ዘተባብዓኺ ኣብዚ ምሳና ክህልዋ ዶ? ምናልባት ደቅኺ በይ ከም ዝጸንሑ ዝሓበራኺ ኣለዋና ዶ ምሳና ኣለዋ ዶ? እዋ። እወ፣ ብሓፈሻ ኣተባቢዐናኒ እንድየን፣ ኩለን ጎረባብቲ የተባብዓኒ። እዋ። ግን ብዝያዳ ተጨኒቐላ ዝነበርኩ እታ ዝብገሰላ፣ ደቀይ ኣበይ ክጸንሑ እዮም ንዝብል ሕቶ፣ እዋ። ወለዲ ስለ ዘየለዉ፣ ኣነ ኸኣ ንሳዋ ስለ ዝብኩ ውክልና ነዞም ቆልዑ እዚኦም ኣዝየ ተሸጊረ ነይረ፣ ኣቦም ከኣ ወተሃደር ስለ ዝኾነ። እሺ። ስለዚ እታ ንእሽተይ ቆልዓ ምስ ቤተሰብ ከም ትጽጋዕ ወሲንናላ ነይርና። ኦኬ። እቶም ክልተ ቆልዑ ኣበይ ኮይኖም ትምህርቶም ንኽቕጽሉ ዝብል ሕቶ ግን፣ ብየማነይ ዘላ ወይዘሮ ኣብርሀት ብርሃነ፣ ሓፍትና፣ ክብርቲ ሓፍትና፣ እዋ። ንዓኣ እየ፣ ኣንታ ከምዚኣ ኢለ ጸገም ረኺባ፣ ሕጂ ቆልዑስ እንታይ እየ ክገብሮም? እዋ። ኣበይ እዮም? ስጋዕ ትመሃርሲ ኣበይ ክጸንሑ እዮም? ኢለ ተጨኒቐ እየ ሓቲተያ። ኦኬ። ስለዚ እዋ። ብዓብዩ ባዕላ። ብዝኾነ፣ ጽቡቕ ናይቲ ዘጨንቐኪ ዝነበረ ሕቶ መልሲ ዝረኸብክሉ ብወይዘሮ ኣብርሀት ብርሃነ እዩ። እዋ። ከመይ እዩ ነይሩ? ብኸመይ ተመክሮ ኢኺ ካብኡ ክትጸንሕ ከም ዝኽእሉ ገለ ክትፈልጢ ክኢልኪ? ወይ ከኣ ከመይ ጌርኪ ኢኺ ነዚ ምኽሪ እዚ ለጊስክላ ወይዘሮ ኣብርሀት? ናባኺ ከብል። ኣነ እኳ ብዙሕ ምስኣ ፍልጠት ኣይነበረንን፣ እዛ ሰብ እዋ። ሓልፍ እናሽንቲ እያ ተኣሊሃኒ ገዛ ማለት እዩ። እዋ። ካበይ መጺኺ ኢላ ሓቲታኒ፣ ካብ ናቕፋ ኢለያ። እዋ። እንታይ ክትገብሪ መጺኺ ኢላኒ፣ ኣብዚኣ ናብራ ክገብር መጺአ። እዋ። ኣርባዕተ ወርሒ ትምህርቲ ቆልዑ ዕርፍቲ እዮም፣ ሒዘ መጺአ፣ ደቀይ ሒዘ መጺአ ኢለያ። እሺ። ኣበይ ይመሃሩ ደቅኺ ኢላሃኒ፣ ቦርዲንግ። እንታይ ዓይነት ቦርዲንግ? ሃይ ስኩል። እዋ። እንታይ እንታይ ደልዩ ካባኻ ኢላሃኒ። መንግስቲ ዓራት ህቦም፣ መደቀሲ ህቦም፣ ምግቢ ህቦም፣ ዋላ ሓንቲ። ብኣምሒራ ደቂሳ ኣብ ሳዋ ኣብጺሐያ። እዋ። ኣነ ሕጂ ትምህርቲ ክቕጽል እየ ክመሃር ደልየስ ቆልዑ ጸጊሞም ኢላሃኒ። እዋ። ደቂ ጸጊሞም እዋ። እሞ ኣብ ሰለስተ ቤት ትምህርቲ እየን ዘለዋ፣ ሃይ ስኩል ናይ መንግስቲ ሓዳሪ ኢለያ ማለት። እዋ። ናቕፋ፣ ኦግሬት፣ ዊና፣ ጻብራ እዚአን ኣለዋ እተን ሓደርቲ። ደቀምሓረ ኸኣ፣ እዋ። ዶንቦስኮ ኣላ ኢላ ማለት እዩ። እዋ። እሞ ንዓይ ኣበይ ይሕሸኒ? ኣብ ናቕፋ ቤት ትምህርቲ ወረቐት እቲ ካብ ምሕዳር ወረቐት ወሲድኪ ካብዚ ዓዲ እዚ ወረቐት ወሲድኪ ንናቕፋ ሕልፍኺ። እዋ። ብጸገምክን ሽግርክን ሪኦም ከኣ እሶም ከኣ ኣተሓባበርኺ። እዋ። ደቅኺ ሰለስተ ድዮም? ወስ ክልተ እዮም፣ እቶም ዓበይቲ። ሕራይ በሊ። ሃይ ስኩል ቤት ትምህርቲ ተጥፍዮም ደቅኺ፣ እዋ። ንስኺ እውን ትምህርትኺ ክትቅጽሊ ትኽእሊ ኢኺ። ኦኬ። እዚኣ እያ። ኦኬ፣ ጽቡቕ። ናይዚ ኩሉ ኣብዚ ሕጂ እዋን በጺሓቶ ዘላ መሰረተ ለውጢ ካብ ጎረባብቲ ዝጅምር ማለት እዩ። እዋ። ሕራይ ናባኺ ክምለስ ኣባዲት፣ ናብ ሕቶና ክንኣቱ። ከም ካልኣይቲ ሕቶ ዲና ንኸይድ ዘለና ዋላ ሳልሰይቲ ኢና መስለኒ። እንታይ ኣላትኒ ኣብዚኣ? ንመጀመርታ ኣብ ሓውሲ ከተማ ሃይኮታ ምስ ኣተኺ ዝጀመርክዮ ስራሕ እንተ ነይሩ እንታይ ነይሩ? ንመጀመርታ ግዜ ኣብዚ ከተማ ወይ ከኣ ኣብዚ ዓዲ ኣብ ሃይኮታ ምስ መጻኺ ዝጀመርክዮ ስራሕሲ እንታይ ነይሩ? እንታይ ነይሩ? ምናልባት ብዙሕ ዓይነት ስራሓት ፈቲንኪ ኢኺ፣ ከም ዝሰማዕክዎ ጻዕረ፣ ጸቐም፣ ጻጸ፣ ጻዕራም ኢኺ፣ ከምኡ እዮም ዝብሉኺ መብዛሕትኦም ሰባት ብዛዕባኺ ክዛረቡ ከለዉ። ግን እታ ንመጀመርታ ግዜ ዝጀመርክያ ስራሕስ እንታይ ነይራ? እወ፣ ፍሉይነት ኣዝዩ፣ እቲ ስራሕ እኳ ካብ ሕብረተሰብ ፍሉይነት የብለኒ። ኩሉ ህዝቢ ኤርትራ ጽዒሩን ሰሪሑን ዝበልዕ እዩ። እወ። ኩሉ ርሂጸ በላዕ እዩ ማለት እዩ። ርሂጸ በላዕ። እቲ ሕላገትናን መንነትናን መለለይና። መለለይና። እሺ። ሕጂ፣ ኣብነታዊት ኣደ ኮይነ ምስዚ ናይ ሳዋ ዘተኣሳስሮ ጉዳይ ዘምጽኦ ምኽንያት ግን እወ። ኣብቲ ኣነባብራይ መጀመርያ፣ ሓጋይ ክኾን ከሎ መሬት እቶን እየ ጥቅዕ። እሺ። ክዳን ከኣ ይሓጽብ፣ ናይ ኣሕዋትና ሰብ ጸጋ ማለት እዩ። ጽቡቕ። እወ፣ ናይ ሓዳር መኖርያን ናይ ሆቴላትን እሓጽብ። ኦኬ። ካብኡ ከኣኒ ኣብ ግዜ ክራማት ክኾን ከሎ ከኣ ሓምሊ እየ ወፍር። ሓምሊ? ሓምሊ፣ ኦኬ። ሓምሊ ሽበኒ ትበሃል ኣለና። እወ። ስለዚ መንገዲ እዚ ንምንታይ ክተምጽዮ ነይርኪ? ክትምገቢ ምስ ስድራኺ ድዩ ዋላ ንኸመይ? ላላ፣ ኣይኮነን፣ ኣይኮነን። ኦኬ። እወ፣ እቲ ሓምሊ ሽበኒ ዝበሃል መንገዲ ናይ ኣትሊስት መንገዲ ደሓን ናይ 2 ሰዓት 2:30 ገለ ዝኸውን እዩ። እወ። ሕጂ ኣነ ንጎ እየ ዝብገስ፣ ንጎ ከይደ መሸማዕ ገይረ፣ ቅድሚ እቶም ደቀይ ምግባዞም እወ። መሸማዕ ገይረ በይነ የምጽእ። ደቀይ ምስ ገበዙ ከዓ ዓቕሞም ኣሸኪመ ንገዛ ኣእትዮ፣ ገዛ ኣእትየ ከዓኒ ሓጺበ ኣብ መሕጸቢ ገይረ ከዓ ኣዝፊፈ እወ። ኣሲረ እወ። ንሹቕ ሸጦ ዓማዊል ማለት እዩ። ኮፍ ኣይብልኒ ጽርግያ ይብል ማለት እዩ። እዚ ትብልዮ ዘለኺ ሓምሊ ዝዝራእ እዩ ዋላ ከመይ ማለት እዩ? እዚ ሓምሊ ሽበነ ገለ ትብልዮ ዘለኺ ሲ ካብ በረኻ ኣሪኻ ተምጽኦ? ካብ በረኻ ኣሪኻ ተምጽኦ ማለት ድዩ? እወ፣ ጽቡቕ ሕቶ። እወ። መጀመርያ ኣነ እዛ ሓምሊ እዚኣ ዝጀመርኩላ፣ ተዘክሮ ትገብረለይ እያ። እወ። እቲ ሽበኒ ተሓሚሉ ከም ዝሸጥ ኣይፈልጥን ነይረ። እወ፣ እወ። ሕጂ ኣነ ንበረኻ ዕንጨይቲ ደልየ ምስ ከድኩ፣ መሎኽያ ዝበሃል ሓምሊ እየ ርእየ መጀመርያ። እሺ። መሎኽያ ሓምሊ ምስ ረኣኹ፣ እዚስ ይሽየጥ እዩ። ኣብዘን ብሄረ ናራ ትግረስ እወ። ጽቡቕ እየን ዘቕርድዶ ኢለ ንዕኡ ሚሐ ሚሐ እትየዮ። ኦኬ። ሕጂ ኣብ ሹቕ ክሽየጥ ምዃኑ ፈሊጠ፣ ኣብቲ ፋርሻ ኮፍ ኣቢለዮ። እወ። ሕጂ ሓምሊ፣ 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 ሓምሊ ኢለ መጀመርያ ማለት ሓምሊ ጀመርኩላ። እወ። ሕጂ ሓንቲ እንታይ ትብል? ኣባዲ ትብለኒ። ሓምሊ፣ ሓምሊ ኮንካ ትብል። እንታይ ደኣ? ብትግርኛና ሓምለ ሓምለ ክትብለኻ። እዎ። መብዛሕትኡ ኣብቲ ብሄረ ትግርኛ ኣይኮነን፣ እዚ ኣይወስዶን እዩ። እዎ። ብዙሕ ዝወስዶ ኣብ ብሄረ ናራን ትግረን እዮም። እሺ፣ እዎ፣ ዘዘውትርዎ። ነዚ ንብሎ ዘለና መሎኽያ። እወ። ኦኬ። ሕጂ እቲ ቋንቋ ንባዕሉ ስለ ዝድርቶ፣ እዎ። ኩድራ፣ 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 ኩድራ በል ኢላኒ። እዋ፣ ከምኡ እንተልክዮ ዝመፀን፣ እወ። ያላ፣ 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 ኩድራ፣ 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 ኩድራ ኢለ ማለት እዩ። ሽዑ እታ ኩድራ ትብል ዝሰመኽዋ፣ እዎ። መመፂን መመፂን ገዚእናለይ። ብኣታ ሓምሊ ምስ ለመድክዋ፣ እተን ሓምሊ እዎ። ቦታ ምስ ኩድራ ተወድኣ፣ ምድላይ እዩ ኮይኑ። እወኒ። ሓምሊ ቦታ ምስ ተወድኣኒ እዎ። ምስ ወፈርኩ፣ ሽዑ ናበይ ኣትየ? እዎ። ሽበን እትበሃል ምስ ከበሳ። ሽበን ኸዓ ካልእ ዓይነት ሓምሊ ማለት እዩ። ካልእ። እሺ። እንታይ ኣለኒ ትበል ፍቕረይ ሓደራኻ፣ ኣብዛ ጥራይ ኢደይ ኣይትበል በጃኻ። ቆፎይ ብጥርሑ ኣይትበል በጃኻ። ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽላኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ኣርብዓ ናብ ኣርብዓ ዝራብዕ ዝብል ደርፊ ታልካዮ ትሰምዕ። ኣይተወንብት ብልብኻ ፍቕረይ፣ ነጸላኻ ምስሐይ ድራረይ። ኣሙቐኒ ኣብ ጫካ ሕቆኻ፣ ደርበኒ በታ ነጸላኻ። ኣሙቐኒ ጎበዛይ ኣሙቐኒ፣ ዝጎደለ መስቀል በራቕ ትበኒ። ኣይተመኽኒ ኣብ ፍቕሪ ኣይተመኽኒ፣ ታይ ይፍለጥ ንቐኒ ኣይንቐኒ። ኣይዝነብካ ሃብቲ ጎረቤትና፣ ኣይድሃልካ ሽሻይ ጎረበና። ብጃማ ኣለኪ ራያ፣ ራያ፣ ራያ ብጃማ ኣለኪ ሓፍትና፣ ራያ ተማልኢ፣ ተማልኢ፣ ተማልኢ ራያ። ኳሊቲ እያ፣ ጽብቕቲ እያ፣ ሕሱር ዋጋ። 100 ናቕፋ፣ 100፣ 100 ጥራይ። ሕራይ በል፣ ሕራይ፣ ሕራይ፣ ደሓን 80 ገይረልኪ ኣለኹ። ሕስርቲ እያ፣ እወ። 80 ውሰድያ ናይ መወዳእታ። በቃ፣ በቃ። ሕራይ። ሕራይ፣ ሕራይ። ብጃማ፣ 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 ብጃማ። ብርናዮ ገለ ትመስል ብሕምሊ ብርናዮ፣ ሓምሊ ጊደበሉ። ናይ ከበሳ ሓምልታት እወ፣ ጊደበሉ እያ ትመስል ኣብ ከበሳ። እዚኣስ ሓምሊ እያ ትመስል ኢለ፣ ከምዚኣ ገይረ ቀንጢበ ንሓደ ሓረስታይ የርእዮ። እዚኣስ ትብላዕ ድያ ኢለ። እዚኣ ትብላዕ እምበር። ትብላዕ እዩ ሰብ ዝፈትዋ፣ እወ፣ ከም ኣድሪ። ካላስ፣ ከም ኣድሪ ተኾይኑ ደኣ መሶብ ክወስደሊ ኢለ። ሕጂ ነተን ሽበኒ መንጢሰ መንጢሰ ኣብ መሸማዕ ገይረ ንገለ ሰባት የርእየን። ባእስ ደኣ ጥዑም እንዲ ኢለን ሓደ ሓሙሽተ ሽዱሽተ ምስ ወሰዳለይ፣ ብኣ ገይረ እታ ዝሓምሊ ፍልጥቲ ኮይነ ኣብዛ ዓዲ። ብሓፈሻ፣ ክረምቲ ክረምቲ ከምዚ ድልው ሓረስታይ እየ። በቃ ድልው ሓረስታይ እየ ዝኸዳ። እዛ ሓምሊ። እሺ። ሓምሊ ጥራይ ትሓምሊ ከም ዘይነበርኪ፣ ካልእ ዓይነት ስራሓት ትሰርሒ ከም ዝነበርኪ ሰሚዕና ኣለና። ሓምሊ ሓደ ካብቲ መበገሲኺ ዝነበረ እዩ። ቀጺልኪ ዝዓብክዮ ስራሕ ወይ ከዓ ቀጺልኪ ትገብርዮ ዝነበርኪ ናብራ ንምእላይ ኣብ ህይወት ግድን ኢኻ ክትነብር ተኾይንካ ክትሰርሕ ኣለካ። ቀጺሉ ዝነበረ ስራሓትኪ እንታይ ይመስል? እንታይ እንታይ ፈቲንኪ? እወ፣ ብዙሕ እዩ። እንጀራ ብዙሕ እንድዩ። እንጀራ እንድሕር ደሊኻ ኣብ ብዙሕ ኢኻ ትፍትን። እወ። ገለ ገለ ኣሕዋትና ከዓኒ ኣብ ትርፊ ግዜ እንታይ ይብላኒ፣ በርበረ፣ ግፍሮ ገለ ይኣሪ ማለት እዩ። እሺ፣ እወ። ሕንኩሮ ከዓ፣ ሕንኩሮ ብርድዒት ክፍሊት ገይረ እወ። ከዓ ሕንኩሮ ከዓ ይሕንክር ነይረ። ካልእ ከም ተወሳኺ? ከም ተወሳኺ ከዓ ኣብ ቤት ትምህርቲ የፅሪ ነይረ፣ ትምህርቲ ምስ ኣተኹ። እወ፣ ደሓር እወ፣ ማለት እዩ። እወ። ቆልዑ እውን እምህር ነይረ። ሸቐጥ እውን ሰሚዐ ኣለኹ መስለኒ። ኩሉ ኣይፈትን። እወ፣ ግራት እወ። ምፅሃይ። እወ። ተወፍሪ። ቀውዒ ከዓኒ፣ ግራት ንዓፅድ። ዓፂድ፣ እወ፣ እሺ። ዓፂድ። እወ። ፃህያይ። ፃህያይ ንባዕሉ። እወ፣ ንባዕሉ ፃህያይ። ኦኬ፣ ኣራሽ። ኣብ እንታይ ሽሙ፣ ኣብዚ ናይ ቆልዑ እውን ኣብ ትምህርቲ እዚ ቆልዑ ምምሃር እወ። ምፅራይ ቤት ትምህርቲ ዳሕራይ እዩ። እሺ፣ እወ። ዘይተ ግን ኣነ ምስ ኣሕዋተይ ምንኩይ ረሂፀን በላዕ ምዞም ገራውቲ ንውፍሮ ነበርና ግን እወ። ዕፅዳ ፃህያይ እወ። ኣብ ዝኾነ ጉልበታዊ ማለት እሺ። ንዋፈር ኢና። ኦኬ። እወ። ኣባዲት ኣብ ከምዚ ደረጃ ተማሂራ ክትበፂሓ ኢልኩም ከም ጎረባብቲ ሓሲብኩም ትፈልጦ ወይ ከዓ እዚ ሕጂ ደላቶ መሰረተ ለውጢ ሲ ካብ ናታ ድሌት ጥራይ ድዩ ዝብገስ ወይ ከዓ ካብ ፃዕራ ድዩ ዝብገስ ትብሉ ዋላ፣ ሓገዝና እቲ ኣጆኹ ዝበልናዮ እውን ጠቒምዋ ኢኹም ትብሉ? እስቲ ካብ ክልቲኹም ሰሓድ ኢኹም እዋ። ማለት፣ ሕጂ ጠቒምዋ ኢልና ኣይንዛረብን ኢና፣ ኣይጠቐማ ኢልና እውን ኣይንዛረብን ኢና። እዋ። ማለት ኩሉ ሻዕ ሞቲቬሽን እንተሃልዩ ኮይኑ እዋ። እቲ ሰብ ንኽገብር ይግደድ። ሕጂ ዝያዳ ግን ናታ እዩ እቲ እቲ ውሽጣዊ ሓይላ እዩ። ናታ እዩ። ውሽጣዊ ሓይላ እዩ። እዋ፣ ኣነሲ ኣጋጣሚ ዕረፍቲ ሓደ ሓደ ቦታ ነይረ፣ መፅአ ምስ በልኩስ እዋ። በዚኣ ደገ ተራኺብናስ ኣስመራ ትምህርቲ ክመሃር ደልየ ኢላትኒ። እዋ። ትምህርቲ ደኣ እሞ ሕጂ ትኽእሉ እዩ። ኣነ ሕጂ ብዙሕ ኣይፀወትኩላን። እዋ። ምስቲ መናባብሮ ሲ እዋ። ክኸብዳ እዩ ገለ። እዋ። ዋ፣ ፀገም የለን። ሕጂ ኣነ ብነፍሰይ ሓሰብኮ እምበር ንዓ እንታይ ኢለ? እዋ። ኣጆኻ ኣይትሕመቕ ገለ ኢለ። እዋ። ከምኡ ምስ በልኳ፣ ዳሕራይ እንታይ እሞ የድልየኪ? እዋ። እንታይ እሞ ሓገዝ ደሊኻ ካባይ? ምስ በልኳ፣ እዋ። ዋ፣ ዋላ ሓንቲ ጥራዝ ንስኻ ገዚእኪ እወ። ተቐቢሎም ኣብ ትምህርቲ እወ። እዋ። ጥራዝ ገዚእኪ እወ። እንታይ እሞ ካልእ ኣድልየኪ? ድቪዛ ኢሎም ኣለዉ። ካላስ ድቪዛ እንዳ ግርማይ ኣበይ ድቪዛ ዝሸጥ ኢልያ? እዋ። እንዳ ግርማይ ሓደራ ይስርሑ ኣለዉ ኢላትኒ። እዋ። እቲ ተዓቂንኪ ንገርኒ። እሺ። ድሕሪ ሕሳብ ባዕለይ ክኸፍሎ እየ፣ ኣስመላሽ ክበካ ይጥራሕ በልዮ። እዋ። ኢለያ ከይደ፣ ብዝኾነ እታ ድቪዛ ከይዳ፣ ድቪዛ ተዓቂና፣ ክንደይ በፂሕ ኢልኪ ኢላኒ፣ ኢለያ፣ እዋ። 260 ኢሎምኒ ኢላትኒ፣ እተን ሕሳበይ ከይደ ከፊለ። እዋ። ብዝኾነ እቲ ካልእ ግዜ እውን ትኸይድ ነይራ፣ ኩሉ እቲ ሓበሬታስ ዋላ ዳ ለጊምና ከምዚ ኣይነበርን እምበር፣ እዋ። እቲ ናታ ብመምሃራን ንሰምዖ፣ ብገለ ንሰምዖ፣ እዋ። እቲ ናታ ክሳይሲ ነይሩና እዩ። እሺ። ዝኾነ ግን እቲ ቀንዲ ናታ ምንጪ እንታይ እዩ? ድፍኢት ናታ ጥራሕ እዩ። ድፍኢት። ዋላ እቲ ህዝቢ የተባብዓያ እምበር፣ እዋ። ድፍኢት ናታ እዩ ኣብዚ ደረጃ በፂሕዋ ክብል እየ ዝኽእል ኣነ ብወገነይ ማለት እዩ። ፅቡቕ፣ ፅቡቕ። ሕራይ ኣባዲት፣ ሕጂ እውን ናባኺ እየ ክምለስ። ካብ ሳዋ ዓመተ ወተሃደራውን ትምህርታውን፣ ስልታውን መደባት ተወዲኡ፣ ናብ ገዛ ናብ ደቅኽን ጎረባብትኽን ክቕበላኺ ከለዋ፣ ከመይ ዓይነት ስምዒት ነይሩ? እዚ ኩሉ ተሓሊፉ ምስ ደይ ዕድሜኺ፣ ምስ ንኣሽቱ ደቅኺ፣ የሕዋትኪ፣ ብሓፈሻ ዳርጋ ብዙሕ ተፈላሊኺ ካብ ስድራኺ እሞ፣ ብፍላይ ካብ ፈተውትኽን ጎረባብትኽን ከመይ ነይሩ ክቕበላኺ ከለዋ? ከመይ ነይሩ እቲ ስምዒት? ከመይ ትዝክርዮ እስከ? እስከ ከመይ ነይሩ? ብሓቂ ድዒ ፍሉይ እዩ ንዓይ፣ ፍሉይ እዩ ብዘይ ቀልዓለም። እዋ። ሚሊታሪ ለቢሰ ምስ ብጾተይ ኣብ ዓደይ ርግጽ ዘበልኩላ ኣብቲ ሓመድ እዋ። ብጣዕሚ በቃ ስምዒተይ ክቆጻጸሮ ኣይከኣልኩን። እዋ። ሓደ ናፍቖት ኣሎ። እዋ። ካልኣይ ነገር ብሓቂ ድየ ዛዚመ መኸመጽየ ማለተይስ ቆልዓ ሓዲግካ ከመይ ከም ዘለዉ፣ ገዛይ ከመይ ከም ዘሎ፣ ደቀይ ከመይ ከም ዘሎ ብምሉእ እዋ። ንጎረባብተይ እየ ኣነ ገዲፈ። እዋ። ጎረባብተይ እዮም ኣቢሎሞ ማለት እዩ። እዋ። ማለት ጎረባብተይ እዮም ስድራይ። እዋ፣ ካብ ልክዕ፣ ዘይቀልዓለም ሓውካ እዩ፣ ጎረቤትካ። ኣነ ጥራይ መጽየስ ከም ኣለኹም ንምባል እየ። እዋ። ስለዚ ንደቀይን ንጎረባብተይ ንኽረክብ፣ ንዓደይ ንሃይኮታ ንኽረክብ ኣዝየ ተሃንጥየ መጽየ እሞ እዋ። ዘይቀልዓለም ገሊጸ ይውዳእ፣ ዘይቀልዓለም። ብሓጎስ ይንባዕ ይበሃል። እንድዒ በቃ። ሓጎስ ብሓቂ። የብክየኪ ድዩ? እወ፣ ይበኪ። በኺ እሞ ከመይ ሽዑ ቁሩብ ዶ? እወ፣ ናይ መጠረሽታ። እወ። ብዘይ ሕሰብ። እወ፣ ኣነ ኸዓ ሕጂ ከይትምለሲ፣ ናታ ስምዒት ከይትምለሲ ክፈርሕ ጸኒሐ እሞ ደሓን፣ ደሓን ኣለኹ። ብዝኾነ፣ ኣባዲት፣ እዚ ዘለናዮ ገዛ፣ ገዛ ክራይ እዩ ኢልክኒ ነይርኪ መስለኒ። ቅድም እውን ገዛ ነይርኪ እዩ፣ መስለኒ። እወ። ዘለናዮ ሕጂ ግን ገዛ ክራይ እዩ። ኣበይ ከይዱ ገዛኺ? ስለምንታይ ካብ ገዛ ክራይ ዘለኺ ሕጂ? እወ፣ ጽቡቕ ሕቶ እዩ። እወ። ከም ዝበልኩኻ፣ ቅድሚ ሕጂ ኣብ ቀዳማይ ኢንተርቪው ዝጠቐስኩዋ፣ እወ። ሳዋ ምስ ከድኩ፣ ኣነ ይብለካ ኣለኹ፣ ደጋጊመ፣ ደጋጊመ ዝጠቕሶም ዝኽእል ጎረባብተይ እዮም ንዓይ። ገዛይ ዓቂቦም፣ ካንሸሎይ ዓቂቦም፣ ደቀይ ኣጆኹም እንዳበሉ ጸኒሑ። ኦኬ። እወኒ፣ ክልተ ኣጉዶ ነይረን፣ ግምስቲ ግዜ ምንዋሕ ናይ ቅድም ቅድሚ ሳዋ ምኻደይ ስለ ዝኣበላ፣ ኣሪገን ፈሪሰን እየን ጸኒሐናኒ። ሓንቲ ራኩባ እውን ብሸነኽ ደቡብ ሓንቲ ሓፍትና፣ ክብርቲ ሓፍትና ገዛ ምስ ነደዳ ምስኣ እያ ተለኪማ። ብዝኾነ ዕጫ ወይ ኣኪቦም ኩሉስ ተጠርኒፉ እዩ ጸኒሕኒ። ሓንቲ ኣጉዶ ጸኒሓትኒ ማለት እዩ። ኦኬ። ዓባይ ኣጉዶ ጸኒሓትኒ፣ መዕቐሊተይ። ሓንቲ ክሽነ እውን ኣብኣ ተሰሪሓ ነይራ። ጽቡቕ እየ። ስጋዕ ኮሌጅ ድፋኖስ፣ ስጋዕ ባረንቱስ ነይሩ እዩ ገዛይ። ኦኬ። ብድሕሪ እዩ ዝፈርስ ዘሎ። ኦኬ፣ ብድሕሪኡ ኣይነበርክን ኣብዚ? እወ፣ ኣይነበርኩን፣ ኣብ ኮሌጅ እየ ነይረ። ኦኬ፣ ኮሌጅ ስለ ዝነበርኪ እዩ፣ ኣብ ሕክምና ነይረ። እወ፣ ናብ ምፍራስ በጺሑ ማለት እዩ። እወ፣ ገዛ ሃንደበት ምስ ወደቐ፣ እወ። ወላ ጎረባብተይ እውን ልኢኾምለይ እዮም። እወ። ልኢኾምለይ እዮም። ብዘይ ባእና እውን ዝኸውን ብዘይ ዋናስ ነገር ስለ ዘየለ፣ እወ። ንስራሓላ ንሓግዛ ኢሎም እውን እወ። ብዙሕ፣ ንሕና ቆልዑትና ንህልው፣ ካሮታት ኣለዋ፣ ማይ ኣለዋ፣ ጥራይ ሰብኣይ ክምጻኣና እምበር፣ እወ። ሓዲኹምሲ ከምዚ ደበግሰና ይረኸብ። ንርከብ እምበር፣ እወ። ጉልበትናን ንዋትናስ ድነና ኢሎም እውን ተዛሪቦም መጽየ ነይረ እየ። እሺ፣ ጽቡቕ። ብዝኾነ ግን ሰብኣይ ወተሃደር ኮይኑ ብጣዕሚ ሲኖ ኣነ እውን ኣብ ኮሌጅ ስለ ዝነበርኪ፣ ዝነበርኩ፣ እወ። ብኸምኣ እያ ኦኬ። ፈሪሳ ዘላ። ሓራይ፣ ሓራይ፣ ጽቡቕ፣ ጽቡቕ ዕላላት እዩ። እሞ፣ ካልእ እንታይ ክብለኪ ደሊ ተወሳኺ፣ ኣብዚ ገዛ ናይቲ ናይ ጥበብ ክእለት ወይ ከኣ ናይ ግጥሚ፣ ናይ ሙዚቃ፣ ከምኡ እውን ናይ ትልሂት፣ ናይ ሳዕስዒት ገለ ጥበባት ገለ ኣዕሊልናሉ ነይርና። ብሓፈሻ ካብ ደቅኺ ንዓኺ ዝወሰዱኺ ኣለዉ። እወ። እስኺ ብደስ በለኪ ግዜ ደርፊ ከተውፅኢ፣ ክትገጥሚ ከም ትኽእሊ እውን ፈሊጥና ኣለና ማለት እዩ። እወ። እስኪ ካብ ደቅኺ መነመን እዮም ናይቲ ናይ ስነ ጥበብ ሞያ ክወርስዎ ዝኸኣሉ? መነመን እዮም? እወ፣ ጽቡቕ ሕቶ። እወ፣ ናይ ብሓቂ ዋላ ንኣነ እውን ገሪምኒ፣ ብሓቂ ዘይቀልዓለም። ምስ ግዜ፣ ምስ ግዜ እቲ ባህርያት ናይ ውላድካ ዝግለጽ። እወ። ኣብ ትምህርቲ ጸኒሕማ ካብ ቦርዲን ዕረፍቲ ስለ ንራኸብ ኣብዚ ገዛ፣ ወደይ ይሃርም ክራር፣ ይሃርም። ሕጂ እዋ፣ ብ6 እዩ ዝሃርም እብሉኒ። እሱ እውን ብ6 እዩ ማማ ዝሃርም። እንታይ ብ6 ኢልካ? ብሽዱሽተ ስልኪ። ኦኬ። እስከ በል፣ ስቕ በል ግለ ትምህርቲ እምበር እንታይ ዝዓብስ ክራር ኣነ እውን እብሎ ነይረ፣ ሓቂ ዘረባ። ዋላ ኣብቲ ናይ ስነ ጥበብ ላ ንዓይ ክስዕስዕ ተደለኹ ጥበብ ተሃለወኒ ሲ፣ ኣብ ትምህርቲ ጥራይ ደፊኤሉ። ክትጸቅጥ ኢኺ ደልዮ። ክጸቅጥ እየ ደልዮ። ኣረሽ። ሕጂ ማማ ማዕረይ እዎ፣ ንዕንዶ ክፍትና ከስማዓኪ እየ ክራር። ሕራይ እስከ። ከመይ ኣደይ መዓረይ፣ ከዛንየኪ በዛ ክራረይ፣ ዝክርዮ ዶ ሕሉፍ ታሪኽና፣ ጸሓይ ክንጽሎ ተሓቋቒፍና ኢሉ ኣብ ጥቓይ ኮይኑ። እዚ ናይ ባዕሉ ግጥምን ዜማን ገለ ገይሩ እዩ ዝደርፍ። ናይ ባዕሉ። ዋ፣ ሓያል፣ ሓያል፣ ካባኺ ዝገደደ። ካልእ ከመን ኣሎ ናትኩም ዝወሰደ ካብ ደቅኺ ማለት እዩ? እወ፣ ምስኣ ከም ላልካ ሕጂ እወ። ደጀን ዝብለካ ዘለኹ ወደይ፣ በኹሪ ወደይ። እሺ። ሕጂ ከመን እስቲል ኣብዛ ግዜ እዚኣ ኣብ ኣስመራ ኦርጋን ይመሃር ኣሎ። ጽቡቕ። ኦርጋን ሙዚቃ ቤት ይመሃር ኣሎ። እወ። እታ መሳርሒት እውን ገዚእናሉ ኣለና፣ እታ ኦርጋን። ጽቡቕ፣ ክተባባዕ ዘለዎ እዩ። ጽቡቕ፣ ክተባባዕ ጽቡቕ፣ ዘለዎ። ጽቡቕ። ብድሕሪኡ ትቕጽል ስኒት እያ። ስኒት እያ ሽማ። እዛ ስኒት ጓለይ ከኣ ብጣዕሚ፣ ኣነ ኣብቲ ቦርዲን፣ በጀካ ትምህርታዊ ካልእ ተወሳኺ ባህላዊ ተካይዳ ንጥፈት ኣይመስለንን ነይሩ። እወ። ንዓይ ግን በርቂ እዩ ኮይኑኒ። እወ። ካብ ኮሌጅ ዘይተጸበኽዮ። እወኒ፣ ካብ ኮሌጅ ተጸዊዐ ጓልኪ ኣትያ ኣላ ምስ በሉኒ ቦርዲን እወ። ብጉያ እየ መጽየ። ሕጂ ናይ ውድድር ናይ ቤት ትምህርትታት እዩ። እወ። መጽየ ኮርስ ተዋሂብና ርእይ ዘበልኳ ሴራ ትስዕስዕ ጸኒሓትኒ ናራ። ኦኬ። ይገርመካ። ሴራ። ሴራ ሳዕስዒት ናይ ብሄረ ናራ እዩ። ናይ ብሄረ ሕዳርብ። ናይ ብሄረ ሕዳርብ እዩ፣ ሶሪ። ሕዳርብ ሴራ፣ እወ፣ ናይ ናራ እውን እንታይ ዓይነት እያ እታ ትልሂት እውን ናይ ናራ እውን እወ። ትስዕስዕ ነይራ። እወ። ትግረ እውን እቲ ዓይነት ትልሂት ኣይፈለጥኮን እምበር ትስዕስዕ እያ። በብብሄር ትስዕስዕ ጸኒሓትኒ። እወ። ካብተን ኣዋልድ ግን ብዘይ ቀልዓለም ለካ ኣነ ኩርዓት ተሰሚዕኒ። እወ። ምስ ብዙሓት ትመጽእ፣ ምስ ካልኣይቲ ርእሳ ትመጽእ፣ በይና ትመጽእ። ጽቡቕ ዕውቲ ስኒት፣ ስኒት፣ ስኒት ክብልዋ ስለ ዝረኣኹ እወ። ብጣዕሚ እየ ተሓጒሰ። ብዘይ ቀልዓለም ጽቡቕ። ኣላ እውን እታ ጓለይ ሕጂ። ጽቡቕ። ዳርጋ ከለኺ፣ ነቲ ናትኪ ባህርያት ወይ ከኣ ነቲ ናትኪ ጥበብ ዝወረሱ ደቂ ኣለዉኺ። ብትምህርቲ ኸ ከመይ እዮም? ኣረ እሺ። ብትምህርቲ እኳ ደሓን እዮም እቶም ቆልዑ፣ እቶም ክልተ ዓበይቲ ከም ሰቦም ማእከላይ ነጥቢ ሒዞም እዮም ዝጓዓዙ ዘለዉ፣ ትምህርቲ ደሓን እዮም። ብዝያዳ ግን ኣነ ትሕጉሰኒ እልልታ ሽማ ጓል ኣላሃኒ፣ ምቅርቲ ንእሽተይ። ሕሳስ ልደ። ሕሳስ ልደ ጓል 5 ዓመት ሳዋ ዝገደፍኩዋ ማለት። ኦኬ። ሕጂ ጓል 8 ዘላ። ኦኬ፣ ጽቡቕ። ሕጂ እቲኣ ቆልዓ ብምኽንያት ናተይ ትምህርቲ ንሳዋ ምኻደይ፣ 2 ዓመት ንህፃናት ምስ ተምሃርኩ፣ 1 ዓመት ተቋሪፃ እያ ፀኒሓትኒ። እሺ፣ ኦኬ። ምኽንያቱ ስድራ ናይ ኣቦኣ ኣይጠዓመን፣ ነተን ሰበይቲ ዓባየን ዓባያ፣ እወ። ኣማ እውን ስራሕ ሸቕለት ስለ ተዋፈረት፣ እታ ቆልዓ ትምህርቲ ኣቋሪፃ እያ ፀኒሓትኒ። እሺ። ሕጂ ብዝኾነ ብድሕሪኡ ኣቐፂለያ ካብ ባፅዕ ምስ ወፃኹ ዕረፍቲ ተዋሂብኒ። እወ። ቀዳማይ ክፍሊ ኣትያ ብልጫ ወሲዳ እያ። ናይ ዩኒት ማለት እዩ። ናይ ክላስ ሓምሸይቲ ናይ ዩኒት ወፅያ። ሕጂ እውን እቲ ዘሐጉሰካ ካብ ክላሳ ኣብ ባሮት ቀይረያ፣ ትራንስፈር ገይረያ ኣብ ኮሌጅ ክመሃር። ኦኬ። ኣብቲ ኮሌጅ ትምህርቲ እውን ብዙሕ እየ ተሸጊረ። ምኽንያቱስ ኣብኡ እውን እታ ቆልዓ ኣብ ኮሌጅ ስለ ዘይፍቀድ እታ ቆልዓ ሕጂ ኣምሂረያ፣ ኣብ ገዛ ተኻርየ እየ ኣምሂረያ። ኣምሂርክያ። እወ፣ ንእግረ መንገደይ ክገልጾም ከዓ ክብሪ ምስጋና ብፅሓዮም ከዓኒ፣ ብጣዕሚ እዮም ተሓባቢሮምኒ ከዓ ኣብ ኮሌጅ ባረንቱ። ብጣዕሚ። ዳይሬክተር መምሃራነይ ኩሎም ተኻርየ ከምህራ ከም ዝኽእል ዝፈቐዱለይ እውን ክብርን ምስጋናን ኣብፅሐዮም ነበር። ንእሽተይ ቆልዓ ማለት እዩ። ኦኬ፣ ፅቡቅ። ኩሉ ነገር ኣብቲ ማሕበራዊ ህይወት ከዓ ካብ ክሽነ ስጋዕ መምሃራን ከዓ ተሓባቢሮም ምስ ማሕበራዊ ህይወትና ምስታ ቆልዓ ማለት እዩ። ኦኬ፣ ፅቡቅ። ክብርን ምስጋናን ብፅሐዮም። ስለዚ እታ ቆልዓ ለብዘበን ካብ ክላሳ ሳልሰይቲ ካብ ዩኒት ከዓ ካልኣይቲ ወፂኣ ኣላ። ብጣዕሚ እንቋዕ ሓጎሰኪ። እንቋዕ ሓጎሰና ልዕሊ ዝኾነ ነገር። እወ፣ ፅቡቅ። ንፉዕ ተምሃራይ፣ ንፉዕ ቆልዓ ክትርኢ ከለኻ ብጣዕሚ ወላዲ ዝስምዖ ሓጎስ መቸም ፍሉጥ እዩ። ብዝኾነ፣ ፅቡቅ ዕላላት እዩ ዘሎ፣ ወይዘሮ ኣባዲት። እቲ ዕላል ጥዑም ተመክሮ ዘለዎ፣ ከማኽር ዝኽእል፣ ዝሓለፍክዮ ሓርጎፅጎፅ ህይወት ንባዕሉ ትምህርቲ እዩ። እቲ ኣደ ስድራ ክንስኺ ኣብዚ ዕድመ እዚ ሳዋ ከይድኪ ከምዚ ዝበልናዮ ኣቐዲሙ ተገሊፁ ኣብ ብዙሕ ቃለ መጠይቓት ገሊፅክዮ ኢኺ። ብጣዕሚ እቲ ናትኪ ህይወት መሳጢ እዩ፣ ንሰብ መምሃሪ ክኸውን ዝኽእል እዩ። ብዙሕ ነገራት ክበሃል ዝከኣል ናትኪ ክህልወና ወይ ከዓ ክህሉ እዩ ብሕጂ ማለት እዩ። ንዋዛ ኮነና ግን እዛ ቡን ሒዝናያ ከለና ኣብ ቋንቋታት ናይዞም ኣብ ከባቢና ዘለዉ ኣብ ሃይኮታ ብሄረ ትግረ ኣለና፣ ብሄረ ብዳዌት ኣለና፣ ናራ ኣለና፣ ዝተፈላለዩ ሕብረ ብሄራት ኣለውና። ብሓፈሻ እቶም ሸውዓተ ሲ ንረኽቦም ኢና ኣብዚ ሓውሲ ከተማና። እስከ ገለ ገለ ትፈልጥዮ ካብ ናይ ቋንቋ ትግረ ምስላ ገለ እንተሃልዩ ምስዛ ቡን ምስዛ ጀበናና ትኸይድ፣ ምናልባት ኣነ ሰሚዐ ኣለኹ ገለ ኣሎ ይበሃል እሞ እስከ እንታይ ትዝክርዮ ነገር እንድሕር ሃልዩ ናብኡ ከብለኪ። ሕራይ ብቋንቋ ትግረ እያ እታ ምስላ። ብቡን፣ ምስ ቡን ትኸይድ ምስ ቡን እያ ከዓ ምስ ቡን ትኸይድ። ኢና ሒዝና ዘለና። እወ። ንእግረ መንገድና። እዛ ቡን እኮ እንድዒ ክሳብ ሕጂ ዓፅሚ እየን እተን ኣላ መስለኒ። እወ፣ ንእግረ መንገድና፣ ቡን ንኽቡር ጋሻ ትዳሎ። ትዳሎ። እወ። ኣብ ዝኾነ ብሄር ንኽቡር ጋሻ እያ ትዳሎ። ብፍላይ ኣብ ብሄረ ትግረ ከዓ ክብሪ ኣለዋ፣ ዝያዳ እዩ ዝበሃል። ብፍላይ ከዓ ኣብ ብሄረ ትግረ ከዓኒ ኣዝያ ፍልይቲ እንታይ ሽም እያ ማለት እዩ። እወ። እስከ እንታይ ኣሎ ብትግረ ዝበሃል ንኣብነት ቡን እንዳተሰትየት ከላ? ሕራይ፣ ቡን እምበር መሪር፣ እሲት እምበር ሸሊል። እንታይ ማለት እዩ? እንታይ ማለት እዩ? እንታይ እስከ ብትግርኛ ኸ? እወ፣ ጥዕምቲ ቡን ምስ ጽብቕቲ ሰበይቲ። እዋይ፣ ምስ ጽብቕቲ ሰበይቲ ጥዕምቲ ቡን እያ። እዚኣ ናይ ብሓቂ ምስታ ቡን ትኸይድ መግለጺ። ናይ ብሓቂ። እወ፣ ቡን እምበል መሪር? እወ። እሲት እምበል ሸሊል። ኦኬ፣ ጽቡቕ፣ ጽቡቕ። ምስዛ ውግዕና እውን ትኸይድ እያ። እሺ። ኣጋጣሚ ኮይኑ ከዓ ጽብቕቲ ሰበይቲ ኢና ሒዝና ኣላ ሎማዓንቲ። ናይ መጨረሻ። እወ። እሞ፣ ካልእ እንታይ ክብለኪ ደሊ ተወሳኺ፣ ኣብዚ ገዛ ናይቲ ናይ ጥበብ ክእለት ወይ ከዓ ናይ ግጥሚ፣ ናይ ሙዚቃ፣ ከምኡ እውን ናይ ትልሂት፣ ናይ ሳዕስዒት ገለ ጥበባት ገለ ኣዕሊልናሉ ነርና። ብሓፈሻ ካብ ደቅኺ ንዓኺ ዝወሰዱ ከለዉ፣ እስኺ ብደስ ዝበለኪ ግዜ ደርፊ ከተውፅኢ፣ ክትገጥሚ ከም ትኽእሊ እውን ፈሊጥና ኣለና ማለት እዩ። እስከ ካብ ደቅኺ መነመን እዮም ናይ ስነ ጥበብ ሞያ ክወርስዎ ዝኸኣሉ? መነመን እዮም? እወ፣ ጽቡቕ ሕቶ። እወ፣ ናይ ብሓቂ ዋላ ንኣነ እውን ገሪምኒ፣ ብሓቂ ዘይቀልዓለም። ምስ ግዜ፣ ምስ ግዜ እቲ ባህርያት ናይ ውላድካ ዝግለጽ። እወ። ኣብ ትምህርቲ ጸኒሕና ካብ ቦርዲን ዕረፍቲ ስለ ንራኸብ ኣብዚ ገዛ፣ ወደይ ይሃርም ክራር፣ ይሃርም። ሕጂ እዋ፣ ብ6 እዩ ዝሃርም እብሉኒ። ንሱ እውን ብ6 እዩ ማማ ዝሃርም። እንታይ ብ6 ኢልካ? ብ6 ስልኪ። ኦኬ። እስከ በል፣ ስቕ በል ግለ ትምህርቲ እምበር እንታይ ዝዓብስ ክራር ኣነ እውን እብሎ ነይረ፣ ሓቂ ዘረባ። እወ። ዋላ ኣብቲ ናይ ስነ ጥበብ ላ ንዓይ ክስዕስዕ እንተደለኹ ጥበብ ተሃለወኒ ሲ፣ እወ። ኣብ ትምህርቲ ጥራይ ደፊኤሉ። ክትጸቅጥ ኢኺ ደልዮ። ክትጸቅጥ እየ ደልዮ። ኣረሽ። ሕጂ ማማ ማዕረ እዋ፣ ንዕንዶ ክፍትና ከስማዓኪ እየ ክራር ኢሉኒ። ሕራይ እስከ። ተመለኺ ናደይ መዓረይ፣ ከዛይነይ፣ ከዛንየኪ በዛ ክራረይ፣ ትዝክርዮ ዶ ሕሉፍ ታሪኽና? ጸሓይ ክንጽሎ ተሓቋቒፍና ኢሉ ኣብ ጥቓይ ኮይኑ። እዚ ናይ ባዕሉ ግጥምን ዜማን ገለ ገይሩ እዩ ዝደርፍ። ናይ ባዕሉ። ዋ፣ ሓያል፣ ሓያል፣ ካባኺ ዝገደደ። ካልእ ከመን ኣሎ ናትኩም ዝወሰደ ካብ ደቅኺ ማለት እዩ? እወ፣ ምስኣ ከም ላዕልካ ሕጂ እዚ ደጀን ድብለካ ዘለኹ ወደይ፣ በኽሪ ወደይ እዩ። ሕጂ ከመን ስቲል ኣብዛ ግዜ እዚኣ ኣብ ኣስመራ ኦርጋን ይመሃር ኣሎ። ኦርጋን ሙዚቃ ቤት ይመሃር ኣሎ። እታ መሳርሒት እውን ገዚእና ኣሎ ኣለና፣ እታ ኦርጋን። ክሳብ በዓል ዘለዎ። ብድሕሪኡ ትቕጽል ስኒት እያ። ስኒት እያ ሽማ። እዛ ስኒት ጓለይ ከዓ ብጣዕሚ ኣነ ኣብቲ ቦርዲን በጀካ ትምህርታ ካልእ ተወሳኺ ባህላዊ ተካይዳ እየ ንጥፈት ኣይመስለንን ነይሩ። ንዓይ ግን በርቂ እዩ ኮይንኒ። ካብ ኮሌጅ፣ እወኒ፣ ካብ ኮሌጅ ተጸዊዐ ጓልኪ ኣትያ ኣላ ምስ በሉኒ ቦርዲን ብጉያ እየ መጽየ። ሕጂ ናይ ውድድር ናይ ቤት ትምህርትታት እዩ። መጽየ ኮርሲ ተዋሂብና ምርኢት ኣበልኩዋ፣ ሴራ ትስዕስዕ ጸኒሓትኒ። እወ፣ ናይ ናራ እውን እንታይ ዓይነት እያ እታ ትልሂት እውን ናይ ናራ እውን ትስዕስዕ ነይራ። ትግረ እውን እቲ ዓይነት ትልሂት ኣይፈለጥኮን እምበር በብብሄር ክስዕስዕ ጸኒሓትኒ። ካብተን ኣዋልድ እውን ብዘይ ቀልዓለም ለካ ኣነ ኩርዓት ተሰሚዕኒ። ምስ ብዙሓት ትመጽእ፣ ምስ ካልኣይቲ ርእሳ ትመጽእ፣ በይና ትመጽእ፣ ጽቡቕ ዕውቲ ስኒት፣ ስኒት፣ ስኒት ክብልዋ ስለ ዝረኣኹ ብጣዕሚ እየ ተሓጒሰ ብዘይ ቀልዓለም። ጽቡቕ። ኣላ እውን እታ ጓለይ ሕጂ። ጽቡቕ። ዳርጋ ከለኺ ነቲ ናትኪ ባህርያት ወይ ከዓ ነቲ ናትኪ ጥበብ ዝወረሱ ደቂ ኣለውኺ። ብትምህርትኸ ከመይ እዮም? ብትምህርቲ እኳ ደሓን እዮም እቶም ቆልዑ፣ እቶም ክልተ ዓበይቲ ከም ሰቦም ማእከላይ ነጥቢ ሒዞም እዮም ዝጓዓዙ ዘለዉ፣ ትምህርቲ ደሓን እዮም። ብዝያዳ ግን ኣነ ትሕጉሰኒ እልልታ ሽማ ጓል ኣላሃኒ፣ ምቅርቲ ንእሽተይ። ሕሳስ ልደ ጓል 5 ዓመት ሳዋ ዝገደፍኩዋ ማለት። ሕጂ ጓል 8 ደላ። ሕጂ እቲኣ ቆልዓ ብምኽንያት ናተይ ትምህርቲ ንሳዋ ምኻደይ፣ 2 ዓመት ንህፃናት ምስ ተምሃርኩ 1 ዓመት ተቋሪፃ እያ ፀኒሓትኒ። ሕጂ ብዝኾነ ብድሕሪኡ ኣቐፂለ እያ ካብ ባፅዕ ምስ መፃኹ ዕረፍቲ ተዋሂብኒ። ቀዳማይ ክፍሊ ኣትያ ብልጫ ወሲዳ እያ፣ ናይ ዩኒት ማለት እዩ። ሕጂ እውን እቲ ዘሐጉሰካ ካብ ክላሳ ኣብ ባሮንቲ ቀይረያ፣ ትራንስፈር ገይረያ ኣብ ኮሌጅ ክመሃር። ኦኬ። ኣብቲ ኮሌጅ ትምህርቲ እውን ብዙሕ እየ ተሸጊረ። ምኽንያቱስ ኣብኡ እውን እታ ቆልዓ ኣብ ኮሌጅ ስለ ዘይፍቀድ፣ እታ ቆልዓ ሕጂ ኣምሂረያ፣ ኣብ ገዛ ተኻርየ እየ ኣምሂረያ። ኣምሂርክያ። እወ፣ ንእግረ መንገደይ ክገልጾም ከዓ ክብሪ ምስጋና ኣብጽሓዮም ከዓኒ፣ ብጣዕሚ እዮም ተሓባቢሮም ንካ ኣብ ኮሌጅ ባረንቱ። ብጣዕሚ ዳይሬክተር መምሃራነይ ኩሎም ተኻርየ ከምህራ ከም ዝኽእል ዝፈቐዱለይ እውን ክብርን ምስጋናን ኣብጽሓዮም ነታ ንእሽተይ ቆልዓ ማለት እዩ። ኩሉ ነገር ኣብቲ ማሕበራዊ ህይወት ከዓ ካብ ክሽነ ስጋዕ መምሃራን ከዓ ተሓባቢሮም ምስ ማሕበራዊ ህይወትና ምስታ ቆልዓ ማለት ክብርን ምስጋናን ብጻሓዮም። ሕራይ እምበኣር ክቡራት ተዓዘብትና፣ ሕጂ ልክዕ ኣብ ቤት ትምህርቲ ማእከላይን ካልኣይን ደረጃ ዓሊ ሰይድ ኢና ዘለና። እዚ ማለት፣ ኣባዲት ናይ ካልኣይ ደረጃ ትምህርታ ዝዛዘመትሉ ቤት ትምህርቲ እዩ። ኣብዚ ቤት ትምህርቲ እዚ ከዓ ቃለ ምስክርነቶም ንኽህቡና ወይ ከዓ ብዛዕባ ኣባዲት ገለ ንኽብሉና ዓዲምናዮም ዘለና ኣቦይ ዓብደላ እዮም። ኣቦይ ዓብደላ፣ ኣብዚ ቤት ትምህርቲ እዚ፣ ካብ ትፈልጥዎም ተምሃሮ፣ ማለትሲ ምስኦም ኣወዳዲርኩም ኣባዲት ከመይ ነይራ? ከመይ ዓይነት ተምሃሪት? ኣባዲት በስ ተማም ነይራ፣ ማሻኣላህ። እዋ። ንግሆ መጽያ ቅድሚ ኩሎም። ቅድሚ ኩሎም፣ እዋ። እቲ ስታፍ ኣጥርያ ትኩስትር ተማም ትወልውል። እዋ። ወጽያ ዲቤዛ ተኸዲና ባንዴራ ተሳቀል ካብኡ ኸዓ ምስኦም ክላስ ትኣቱ። ክላስ ትኣቱ። ኣይ። ኦኬ፣ ኣብ ምኽባር ግዜ ምስዞም ተምሃሮ ደቃ ዝኾኑ ወይ ከዓ ኣሕዋታ ዝኾኑ ክትርእይዋ ከለኹም ከመይ ተወዳድርዋ? ግዜ ከመይ ተኽብር ነይራ? ወላ በስ ማሻኣላህ። እዋ። እቲ ዓበይ ሓዋ። እዋ። እቲ ሽወ ደረጃ ዘለዎ ከማን ከም ኣቦኣ። እዋ። ካብዚ ከማን ኩዕሶ ትጻወት ምስቶም፣ ኣይዋ፣ ምስቶም ንኣሽቱ። ነቲ ቆልዑ ዝገበርዎ ወይ ከዓ መሳቱኣ ዝገብርዎ ተምሃሮስ ትገብሮ ነይራ ብሓፈሻ? ጠዋሊ። ጽቡቕ፣ ጽቡቕ። ማሻኣላህ፣ ጽቡቕ። ኣቦይ ዓብደላ፣ ኣብዚ ግዜ እዚ ኣባዲት ቆልዓ ደቃ ገዲፋ በዚ ስራሕ ቤት ትምህርቲ እንዳሰርሐት እናወልወለት ናይ ጽሬት ተመዲባ እናሰርሐት ሕጂ ትምህርታ ዛዚማ ናብ ነርሲንግ ኮይንካ ናይ ምዳብ ብቕዓት እያ ተሰጋጊራ እሞ ነርስ ኮይና ኣብዛ ዓዲ ትምደብ ኣላ። ከመይ ይስምዓኩም ንዓኹም? ወላ በስ ማሻኣላህ ወተባረከላህ። ህና ብዓፍየት ኣባ ወስክ እግለምብል። ኣሜን። ንመን ኢልዎ? ንኣባዲት። እወ፣ ክበልና እዩ፣ በስ፣ ክበልና እዩ። ኣይዋ። እሺ፣ ሽክራን ኣቦይ ዓብደላ። ኩለና እንሻኣላህ እንትማ መንገቦ እንሻኣላህ ረቢ ካላ ኣጥበጣኩም። ሽክራን ኣቦይ ዓብደላ። ሽክራን፣ ሽክራን። እሞ በዚ ድሃብኩምና መብርሂ ብጣዕሚ ኢና ነመስግነኩም። የቐንየልና። ሽክራን፣ ሽክራን። ሕራይ፣ ሕራይ። ሕራይ እምበኣር ኣባዲት ድሕሪ ነዊሕ ናይ ትምህርቲ ኮለል፣ ናይ ትምህርቲ ናይ ኮለጃት፣ ስልጠናታት ክትወስድ ድሕሪ ምጽናሕ ናብታ መሰረት ኩሉ ለውጢ ዝኾነት ቤት ትምህርቲ ዓሊ ሰይድ ተመሊስና ኣለና እሞ ጦብላሕታ ክብዚ ቤት ትምህርቲ ከመይ እዩ? ከመይ ይስምዓኪ? እንታይ ይስምዓኪ? ነዚ ተመሊስኪ፣ ንድሕሪት ተመሊስኪ ክትዝክርዮ ከለኺ። እስከ ገለ በልና፣ ትዝክርዮም ነገራት። ሕራይ፣ እሺ። እወ፣ ቤት ትምህርተይ ዓሊ ሰይድ ብዙሕ ጦብላሕታ እያ ትገብረለይ። ሓደ 16 ዓመት ገዲፈ እየ ዝጸናሕኩ ዓውደ ትምህርቲ። ንድሕሪት ተመሊሰ፣ ብኽብሪ ተቐቢሎም ኣብዚ ቤት ትምህርቲ እዚ፣ ብምስታፈይ ዓብዪ ጸጋ እዩ። ክብርን ምስጋና ንመምሃራኒ ዳይሬክተራተይኒ ንሚኒስትሪ ትምህርቲ ሃይኮታ ከዓኒ፣ ብጣዕሚ እየ ክብርን ምስጋና ኣብጽሓዮም። ደጊመ ደጋጊመ ማለት እዩ። ስለዚ እዚ ቤት ትምህርትና እዚ ትርእይዎ ዘለኹም ቀዳመይቲ ክጅምር በዛ ቀዳመይቲ እዚኣ ትረኣየካ ዘላ ቀዳመይቲ ስቶር እያ። እዚኣ ስቶር እያ። እዛ ቀዳመይቲ ክላስ ዘላ ፊትና ዘላ ስቶር እያ ዘላ። ካብኡ እቲ ጸጋመይ ዘላ እዛ ማዕረ ማዕረና ጎንና ዘለላ ከዓኒ ላይብረሪ እያ። ላይብረሪ እያ። ካብዚ ኪድ፣ እዚ ኦፊስ ናይ መምሃራን እዩ። እዚ ትሪኦ ዘለኻ ኦፊስ ናይ መምሃራን እዩ። እዚኣ ወዛ ናይ ኣቦይ ዓብደላ ዘለዋ እዚኣ ናይ መምሃራን እዩ። ካብዚ ኪድ ኩሉ ስጋዕ ጫፍ ክላሳት እዩ ዘሎ። ክላሳት እዩ። ሕጂ ኣነ ልክዕ ምስቲ ማዕረ ማዕሪኡ ናይቲ ቤት ትምህርተይ ዳይሬክተረይ፣ ብጽሬት ናይዘን እዚአን እየን ዝብሉለን ዝነበርኩ። ቅድሚ ሕጂ እውን ኢንተርቪው ገይረለን ነይረ እየ። እንዳሰራሕኪ? እንዳሰራሕኩ እወ፣ ትብልሉ የጽርየን ነይረ። ናይ ጽሬት እንዳሰራሕኪ ትመሃርሉ ዝነበርኪ ግዜ እዩ ማለት እዩ። የስ፣ እወ፣ ብራቫ። ኦኬ። ሕጂ ቅድሚ ተምሃሮ መጽየን ጎሆ ምድሪ ይውልውል እሞ ስጋዕ ተምሃሮ ዝመጹ ካብኡ ተሰሪዐ ኣሰላሲለ ዕየይ ከኣ ዲቪዛ ለቢሰ ከኣ ይኣቱ። ከም ተማሃሪት፣ እወ። የስ፣ ናይ ምሸት ሽፍት ተኾይነ ከኣ ቅድሚ ተምሃሮ መጽየ ስጋዕ ድፍደሱ ኣብዚኣ ጎልጎል ጸንሕ፣ ምስ ተፈደሱ ከኣ እቶም ናይ ንጎ ከኣ ኣትየ ከኣ ወላዊለ ከኣ ተምሃሮ ተጸቢየ ከኣ ምስኦም ተሰሪዐ ክላስ ኣቱ። ስለዚ ብጣዕሚ ቤት ትምህርተይ ከይመስገንኩ ኣይሓልፍን። እንታይ ለውጢ ጸኒሕኪ ኣብዚ ቤት ትምህርቲ? ብጣዕሚ፣ ብጣዕሚ ዓሊ ሰይድሲ እንድዒ በቃ እዚ ኩሉ ግራብ ትሪኦ ዘለኻ ዝጠጢዑ ዘሎ እዚ ንሕና ኢና ተኺልናዮ። ማእቶት ከለኹ እየ ተተኺሉ። ኣነ እውን ምስኦም ተሳቲፈ ነይረ እየ። መምሃራነይ እውን ምሳና ኣብ ልዕሌና ጠጠው ኢሎም ያላ ዝመፁ ዘለዉ ወለዶ ምእንቲ ክጥቀምሉ ከፅልልሉ ኣብኡ ኮይኖም ንኸፅንዑ ፅባሕ ንጎ ክጥጥዑ ምስ ከድኩም ይብሉና ነይሮም። ናይ ብሓቂ ከዓ ከምታ ተባህጓ ከዓ ጠጢዓ፣ ናይ ብሓቂ ከምታ ተባህጓ ከዓ ጠጢዓ ለሚዓ ከምዚ ክሪኣ ከለኹ ብጣዕሚ ድሕሪ 4 ዓመት መፅየ ሓምላይ ኮይና ምስ ዝኽረምቲ እንደገና ከዓ ልክዕ ከዓ ነቲ ግራብ ከዓ ፅቡቕ ሰሲኑ ተኸናኺኖሞ ፅቡቕ ገይሮም ፀኒሖምኒ። ሰላም ዝኸበርኩም ተዓዘብትና፣ ኣብ ቤት ትምህርቲ ክረምቲ ብምዃኑ ዳርጋ ንመብዛሕትኦም መምሃራን ክንረኽቦም ኣይከኣልናን። ሕጂ እምበኣር ኣብ ቦታ ስራሕ እናኸድና ገለገለ ካብቶም መምሃራን ናይ ኣባዲት ዝነበሩ ነዘራርቦም ኣለና። ሓደ ካብኦም መምህር ዘርኦም እዩ። ኣባዲት ከመይ ከም ዝነበረት፣ ናታ ንጥፈት ምስቶም ንኣሽቱ መሳቱኣ ደይኮኑስ ከም ደቃ ዝነበሩ ብዲሲፕሊን፣ ብጠባይ፣ ሰዓታት ምኽባርሲ ከመይ ትገልጽዋ መምህር? ከመይ ነይራ ኣባዲት? ሕራይ፣ ኣባዲት ሓደ ንፍዕቲ ወላዲትን ንፍዕቲ ተምሃሪትን ከም ምዃና ኣብዚ ኣጋጣሚ ክገልጸልኩም እፈቱ ማለት እዩ። ምኽንያቱ ኣባዲት በዛ ሓደ ኢዳ ስራሕ ትወፍር፣ ድራር ዝኾና ንደቃ ትምእርር፣ ደኺመ ከይበለት ኣንጊሃ ብሽዓኣ ስራሓ ወዲኣ ኣብ ትምህርታ ትኸይድ ማለት እዩ። በቲ ካልእ ወገን ከኣኒ ትምህርታ ንምቕጻል ሓርኩትኮት ትብል ማለት እዩ። መጀመርያ ኣባዲት ኣብዛ ዓዲ ከም ተቐማጢት እያ መጺኣትና። ደሓር ግን ክመሃር ደልየ ምስ በለት እቲ ዘለዋ ዶኮመንት ሒዛ ክትቀርብ ሓቢርናያ ማለት እዩ። ዶኮመንታ ሒዛ ቀሪባ ከኣ ዕድል ናይ ትምህርቲ ረኺባ ከኣ ትምህርቲ ንክትቅጽል ብሙሉእ ደገፍ ናይ መምሃራንን ናይ ህዝብን ንክትመሃር ዕድላት ረኺባ ደስ ኢልና ከኣ ተቐቢልናያ ማለት እዩ። ካብዚ ብምቕጻል ኣባዲት ንግሆ ዕድላት ናይ ስራሕ እውን ክንፈጥረላ ስለ ዘለና ምስ ዘለዋ ሽግርን ጸገማትን ዕድላት ናይ ስራሕ ኣብ ቤት ትምህርቲ ጽሬት ሂብናያ ማለት እዩ። ንግሆ ኣንጊሃ መጺኣ ጽሬት ኣቐዲማ ቅድሚ ተምሃሮን መምሃራንን መጺኣ ጽሬት ትሰርሕ ማለት እዩ። ኣጽርያ ከኣኒ ዲቪዛኣ ተኸዲና ከኣ ቤት ትምህርቲ ትኣቱ ማለት እዩ። ካብኡ ተፈዲሳ ከኣ ኣብ ስርሓ ካልእ ስራሕ ተወሳኺ ስራሕ ንደቃ ተዕብየሉ ሓርኮትኮት ትብል ነይራ ማለት እዩ። ኦኬ፣ ጽቡቕ። ብጣዕሚ ደስ ዘብል መግለጺ እዩ። ኣባዲሲ ክልተ ስራሕ እንዳዓመመት እያ ንደረጃ ትምህርታ ኣብዚ ደረጃ እዚ በጺሓቶ ደላ ማለት እዩ። ሕጂ ኣብዚ ግዜ እዚ ኣባዲት ትምህርታ ዛዚማ ዳርጋ ናይ ሓደ ፕሮፌሽን ወይ ከዓ ናብ ነርሲንግ ገጻ ናይ ዕድላት ረኺባ ኣላ እሞ በዚ ኣጋጣሚ እዚ ንኣባዲት ክትብላ ትደሊ ነገር እንድሕር ሃልዩ ዕድል ክበካ። ክገርመካ እቲ ናይ ኣባዲት ዕድል ረኺባቶ ዘላ ብምሉእና መምሃራን እንምነዮን እንሓስቦን ዝነበርና እዩ። ምኽንያቱሲ ኣባዲት ኣብነታዊት ወላዲት እያ። ወላዲት ኮይና ከዓ ተምሃሪት ማለት እዩ። ዝኾነ ሰብ ከዓ ንዓኣ ተኸቲሉ ከምዚ ናይ ኣባዲት ኣብዚ ሕጂ በጺሓቶ ዘላ ንኽበጽሕ ደስታ ናህና እዩ ነይሩ። ኣባዲት ሕጂ በዚ ኣጋጣሚ እንቋዕ ሓጎሰኪ ክብላ ደስ ዝብለኒ። ብቃለይ ጥራይ ዘይኮነ ከዓ ናይ ቃል ናይ ብምልኦም መምሃራንን ናይ ብምልኦም ህዝቢ ሃይኮታን ንኣባዲት ዝፈልጥን ማለት እዩ። ብሓፈሻ ማለት እዩ። ካልእ ብጠባያ ኹን ብስነ ምግባራ ኹን ብካልእ ንጥፈታታ ኹን ንመምሃራን ዝሕጉስ ንህዝቢ ዝሕጉስ ኣብ ዝኾነ ኢዳ ትሕውስ ከም ምዃና ብጣዕሚ ፍትውትን ቅብልትን ተምሃሪትን ወላዲትን እያ ማለት እዩ። እዚኣ ትሕሸካ፣ እዚኣ ሕብሪ፣ እዚኣ ትሕሸካ። መወዳእታ ክነግረካ 35። መወዳእታ። ኣይዋፅን 20። ኣታ ተኻካታ። በቃ 20። ኣስኻና። 20። ኣስኻና። 20። ኣይ፣ ኣታ ሓራይ በል ደሓን። ኣበልካ ደሓን። ርሑስ ክዳን ይግበር ባበል። ርሑስ ክዳን ይግበረልካ። እዚ ወደይ፣ ክዳን ጥዕና። ያላ፣ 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 ያላ። ትኣኽለኒ እያ ነጸላኻ፣ ትኣኽለኒ እያ፣ ትኣኽለኒ እያ፣ ታሕቑፎኻ፣ ትኣኽለኒ እያ፣ ትኣኽለኒ እያ ነጸላኻ፣ ትኣኽለኒ እያ፣ ትኣኽለኒ እወ፣ ታሕቑፎኻ፣ ትኣኽለኒ እያ። ያላ በጣጢስ፣ በጣጢስ፣ ድንሽ ኣለና። መርሓባ መዓረይ፣ ደሓን ዶ? ደሓን ዶ? መዓረይ። ባምያ ኣራንሺ 25 እዩ፣ መዓልቲ ወላ። ስለ ጽባሕ ሎሚ ዓይነት ነጸላኻ። ኣታ ነጸላኻ ተቖሪ ኣልቦየ ሎሚ ድዩ ጽባሕ በየን ክሓስቦ ፍቕሪ እየ ዝደሊ ሃበኒ ፍቕሪ ጽባሕ ንጽባሕ ሽዑ ንርእያ ሕጂ ይኹን ንዓስ ከነካውኖ ንቋረሳ ንስምዒት ዘይትምኖ ስለ ጽባሕ ሎሚ ኣይነጥፍኣያ ንእስነትከ ትጽበየና ድያ? እምበር ክቡራት ተዓዘብትና፣ ሕጂ ከም እትሪእዎ ዘለኹም ኣብ መንጎ ደቂ ኣባዲት ወይ ከዓ ደቂ ምሕረተኣብ እየ ዘለኹ። በዚ ደላ፣ በዚ የማናይ ሸነኽ ደላ፣ እልልታ እያ እታ ንእሽተይ። በዚ ዘላ ከዓ ስኒት እያ፣ ምንኣስ ትበኹሪ ማለት እዩ። ትበኹሪ እኳ ኣጋጣሚ ብስራሕ ምኽንያት ገይሹ ኣሎ። ብዝኾነ ምስአን ከላልየኩም እየ። እዚአን ከዓ እዘን ዝመስላ ዕምበባታት ደቃና ኣባዲት እየን። ስለዚ ክጅምር እየ ሕቶታት፣ ብስኒት ክጅምር። ስኒት፣ ኣዴኺ ክትከይድ ከላ ንሳዋ ወይ ከዓ ንሳዋ ክትብገስ ከላ ሲ፣ እርዳእክ ዶ ዝከረክ ዶ ነይሩ? ዓባይኽ ነይርክ መስለኒ። ከመይ ነይሩ እቲ ስምዒታት ወይ ከዓ እቲ ናፍቖት ሲ? ከይተበገሰት ከላ ዶ ጅምረክ ነይሩ? ከመይ ነይሩ እስከ? እስከ ኣዕልልና። ኣይ፣ ብመጀመርያ ንኽትከይድ ከላ እኳ እዋ። ማስ እቲ ትኸደላ ማራ እዩ ሕጒስና። እዋ። ግን ብድሕሪኣ ከመይ ጌርና ክንክእሎ ኢና ገለ ኢልና ሲ እዋ። ማራ ኣቢልና ማለት እዩ። እዋ። ክትከይድ ከለኻ ክትሓስቦን ከላ እዩ ትናፍቖት ጀሚርና ማለት ጀሚሩ እዩ። ኸው ፍሉጥ እዩ። እዋ። ሕጂ ምኻዳ ማራ እዩ ዕዊትና፣ ማራ ሕጒስና ማለት ንኹላትና። እዋ። ማስ ኣዴና ካብ ኩለን ክፅዋዓስ ማራ ኢና ኩርዓት ኢና እዛ ሰብ ካብኣ ክንውምድ ከም ዝወፃና። ብጣዕሚ፣ እሺ። እወ፣ ሕጂ ግን ክትከይድ ከላ ግን በቃ ማራ ሓዚና በቃ። ከም ዝተሞተ እንተላ ከምኡ ኮይና ትሰምዐኒ በቃ። እቲ ምፍልላይ ሲ ድሮ ብህይወት ከለኹም ኢኹም ጀሚርክኖ ማለት እዩ። እወ፣ በቃ። እወ፣ ደሓን፣ ደሓን፣ ፀገም የብሉን። ብዝኾነ፣ ዘይሓልፍ ወይ ከዓ ዘይውዳእ፣ ክስታይ የለን። ኣብዚ ደረጃ እዚ ተበፂሑ። በፂሓ ምስ መፀት ግን ዝያዳ የሐጒስኪ እዩ። ድሕሪ ክንደይ ተፈልያትክ ነይራ ናይ ሳዋ ነገራት ወዲኣ መፅያ ምስ ተረኸብክን ከ ከመይ ነይሩ ስምዒታት? ክልቲኡ እስከ እናፃፅርዮ። ክትከይድ ከላን ምስ መፀትን። ዋ፣ ክትከይድ ከላን እዎ። ምስ መፅን ከላን በበይኑ እንድዩ፣ ቃል ኣይራኸብኒ። ኣይራኸብኒ፣ እዎ። እዎ፣ ግን በቃ ምስ መፀስ እንድዒ ወላ ሓንቲ ሓጎሰይ ምቁፃር ሲለ። እዎ፣ ብማዕዶ ከላ ጎይኺ ዲኺ ተቐቢልክያ ዋላ ጠጠው ኢልኪ ነበርክዮ? ብሩር ኢላ እያ መፅያትና ኣጋጣሚ ኣዲኹም መፅያ ምስ በላንስ፣ እዎ። በቃ እንዳጉየኹ ከም ጓል ኮይነ በቃ ላለ ንዓድነስ ሓቂ ኮይኑ ተሰማዓኒ ነይሩ። እዎ፣ እዎ፣ እዎ። ናይ ናፍቖት፣ ናፍቖት፣ ናፍቖት እዩ ከምኡ ዝገብር። ብዝኾነ እልልታ ክንደይ ዕድመ ጌርኪ ኣለኺ? 8። 8። ክንደይ ትመሃሪ ኣለኺ? ካልኣይ። ካልኣይ፣ ካልኣይ። ሕጂ ናብ ሳልሳይ ማለት እዩ። እዋ። ኦኬ። ከመይ ከድኪ ትምህርቲ ክንደይ ወፂኻ ዘበን? ሳልሰይቲ። ሳልሰይቲ። ናይ ዩኒት ከ ወሲድኪ ዶ ብልጫ? እዋ። ኦ፣ እሺ። ምስ ዓበኺ ሲ፣ ሕጂ ብልጫ ትወስዲ ኣለኺ፣ እንዳ ዓበኺ፣ እንዳ ዓበኺ ክትከዲ ከለኺ እንታይ ክትኮኒ? እንታይ ሕልሚ ኣለኪ ዶ? እንታይ ክትኮኒ ከም ትደልዪ? እስከ እንታይ ክትኮኒ? ሓኪም። ሓኪም። ጽቡቕ። ሓኪም ኮይንኪ፣ ንሕና ኸኣ ነዞም ዓበይቲ ክንሓምም ንኽእል ገለ ክትሕክምና ኢኺ ማለት እዩ። ኣራይ፣ ጽቡቕ፣ ጽቡቕ እልልታ ጓለይ። ብዝኾነ ስኒት ናባኺ ክምለስ። ኣብ ስነ ጥበብ ከኣ ትሳተፊ ኢኺ? እ? እሞ ኸዓ ኣብቲ ብሄርና ኣብቲ ትግርኛ ዘይኮነስ ኣብ ካልኦት ብሄራት ከም ትሳዕስዒ ሰሚዐ ኣለኹ። እንታይ እንታይ ዓይነት ሳዕስዒ ክትስዕስዒ? ኣበየናይ ብሄር? ናይ እንታይ ዓይነት ብሄር ማለት እዩ? ሕጂ ከምዚ ናይ ትግረ ኣሎ። እዋ። ሕዳረብ ከዓ ሴራ ዝበሃል ኣሎ ማለት እዩ። እዋ። ኣኳስ ከዓ ዝበሃል ኣሎ። ኣኳስ ዝበሃል ከዓ ኣሎ። እዋ። እዋ። ናራ ይስዕስዕ። ናራ። ሳሆ ከዓ። ዳርጋ መብዛሕትአን ብሄራትና ትስዕስዕለን ኢኺ። ወናም ሳዕሳዒት። ይፍትነን እየ። ሳዕስዒት ኣበይ ከብፅሕ ኢልኪ ትሓስቢ? ማለት ንመጻኢ ንሳዕስዒት ከመይ ክትግስግስሉ ኢኺ? እዋ፣ ኣነ ደኣ እንተተኻኢሉ ዕድል ተተዋሂቡ ብላዕሊ ደረጃ ክበፅሕ እየ ዝደሊ። ክትረኽቢ ኢኺ፣ ጸገም የብሉን። ንስኺ ጥራይ እንታይ እቲ ምትሕሓዝ እምበር ክትረኽቢ ኢኺ፣ ሽግር የብሉን። ትምህርቲ ኸ ከመይ ትኸዲ ኣለኺ? ክንደይ ኣለኺ ሕጂ? ትምህርቲ ደሓን እየ፣ ከም ዓቕሚ ነብሰይ ይኽእል እየ። እዋ። ገና 10ይ ሓሊፈ ኣለኹ። 10ይ ኣለኺ ሕጂ። ኦኬ፣ ጽቡቕ። ትምህርቲ ቀንዲ ነገር እዩ። ትምህርትኻ እንዳገበርካ እቲ ናይ ሳዕስዒት ከዓ ጎኒ ጎኒ ማለት እዩ። ኦኬ፣ ብዝኾነ፣ ኣባዲት፣ ደቅኺ ከምዚ ኢለን ገሊአን ብትምህርቲ፣ ብሳዕስዒት፣ ኣዝየን ንመጻኢ ተስፋ ዘለወን እየን። እሞ ከመይ ብናይ ደቅኺ እስከ እቲ ናትኪ ስምዒታት ከመይ፣ ወይ ከዓ ንምትብባዐንሲ፣ ብፍላይ ኣብቲ ናይ ጥበብሲ ከመይ፣ ነየናይ ኢኺ ዝያዳ ትጸቕጥሉ? ነቲ ትምህርቲ ዋላ ነቲ ባህላዊ ነገራት ማለት እየ? እወ፣ መጀመርያ ኣነ ክጸቕጠሉ ዝግባእ ዘድልየኒ ወይ ከዓ ዝብህጎ እኳ እወ። ትምህርቲ እዩ። ምኽንያቱ ትምህርቲ መዘና የብላን። የብላን፣ ብልክዕ፣ ያ። ብልክዕ፣ እወ። እቲ ካልእ ሳዕስዒት፣ ዝኾነ ማለት እዩ፣ ዝኾነ ሰብ ትሬን ገይሩ ክለምዶ ይኽእል እዩ። እወ። እስካ ንላዕሊ እወ። ትምህርቲ ግን እወ። ናይ ሓንጎል እያ። እወ። እወ፣ ናይ ሓንጎል እያ። ማለት እወ። ትምህርቲ መዘና የብላን። የብላን፣ እወ። ትምህርቲ ማሊእኻ እቲ ካልእ፣ ብጎናዊ ከተማልኦ ትኽእል ኢኻ ማለት እዩ። ይከኣል እዩ። ትምህርቲ እንተሎ ኩሉ ከተርክበሉ ትኽእል እወ፣ ኢኻ። ሕጂ ኣነ እወ። ጸቕጠለ ዝኽእል ቀንዲ ትምህርቲ እያ። እወ። እቲ ካልእ ስነ ጥበብ እውን ኣይጸልኦን። ጽቡቕ፣ ጽቡቕ፣ ጽቡቕ። እሞ፣ ምስ ወግዒ ቡና፣ እዘን ትርእይወን ዘለኹም ዕምባባታት ምስ ደቃ ንኣባዲት ኢና እዚ ዕላላት ነካይዶ ዘለና፣ ዝኸበርኩም ተዓዘብትና። ሕራይ እምበኣር፣ ዝኸበርኩም ተዓዘብትና፣ ኣብ ውሽጥና ወጻእን፣ ብፍላይ ከኣ ናይ ህድሞና ኢንተርቴይንመንት፣ ሎሚ እውን፣ ንሰብኣይ ናይ ኣባዲት ኣብዚ ምሳና ክውዕል፣ ምሳና ክዛተ እዩ ነይሩ እቲ ሓሳብና። ግን ክራማት ብምዃኑ፣ እዚ ትርእይዎ ዘለኹም ጥሉልን ሰናይን ክራማት፣ ዝኾነ ሰብኣይ ብፍላይ ኣብዚ ዞባና ንሕርሻ ኣብ ዝብገሰሉ ወቕቲ እዩ። ስለዚ ምሳና ክጸንሕ ኣይከኣለን እሞ፣ ካልእ መዓልቲ ብኻልእ ኣጋጣሚ ንረኽቦ ንኸውን። ዝኸበርኩምን ዝኸበርክንን ተዓዘብቲ ናይ ህድሞና ኢንተርቴይንመንት፣ ደጊመ ደጋጊመ ነዛ መደብ ንምስፋሕ፣ ነዛ መደብ ንምዕባይ፣ ሼር፣ ሳብስክራይብ፣ ኮመንት ምግባር ኣይትሕመቑ። ኣብ ቀጻሊ የራኽበና። ሰላም።